ببورد مرزا إثيوبيا زوجة ببيت مخرف فيدريشن إثيوبيا توسينو استوى قداي زملكت كم ودف حوحاتون كم جيزاو محدارون نجيزيو مالسي توهاي ويو مجلس تاتوسي الليو تحتى جن نتي استوها والسنة نتي زوجة ناي بورد مرزا زوجة مجلس ديو زوجة نجار كم زرنا أي زملكتون أكتم مجلسات بزقبة عميتنا ينا انت أي تقولي بترجع جامي في اللايك مدة حوحات نجلسنا يو خمس أنحنا أبتقراي من الخوينات زي نبرة صعبين خوينات سخونة جنكا دحري سمم بريتوريا ونك فتح زي تدليه قداي له حزب تقراي جونسايد تعويجلو نتي جونسايد أو كينات كعا مسوات خفيلو نابسم مع بريتوريا أبصحي ويو أبسم مع بريتوريا بجلس 5 تقمته كابتن بزحات قديات حدا نا حزب تقراي هلونا ندحنا النتن مربت حق منقستاو مسلات زملكتيو سلازي بتعم بزح سفيحيو بابقوانا تزراربنا له سلاز مصانا سمع بريتوريا ناوي ملسن جن كافتم مسرتاو قديات حدا نتقراي زورو حيلتات كاب تقراي كوصو استفنغلن استسدتن حزبي دحننتو تحليونا مربت خملس سلازي ناي تقراي قداي نا بحق منقستاو مسرح كملس ما انتي سممع تباهيلو ساسبند تغيرو وي تونزيفو زصانحه استمرص منغستي تግራይ بغيزاو ممحدار تግራይ نغيزي ساسبند تغير تتكي زصانحون ناب سرع مرصا تاتيو تግራይ ناب حق منغستاوي قمنا اخت ملس زغبر سممعنت الله زوم كلهم غبات كዓ منغستي ኢትዮጵያ بسرعات كملسوم كسرحوم تقميطوم الله ኣብ ትግራይ ናይ ራያ ናይ ጸላምቲ ይኹን ናይ ምዕራብ ጉዳይ ክጅምር ከሎ መንቀል ኹይናት ኣይነበረን እሶም ኣይነበሩን ታ መንቀል ኹይናት ካሊ ፖለቲካዊ ጉዳያት እዩ ግን ኹይናት ተኣወጀ ብልዕል ህዝብ ትግራይ ተኣወጀ ጆኖሳይዳዊ ኹይናት ሳዕቤኑ ሓደ ሳዕቤኑ ካብ ብዙሓት ሳዕቤናት ሓደ እዞም ከምዚኦም ዝበሉ ከባብታት ኣብ ትሕቲ ወረርቲ ሓይልታት ምውዳቖም እዩ ቶም ከባብታት ቶም ቦታታት ጥራሕ ኣይኮነን ኣብ ትሕቲ ወረርቲ ወዲቖም أفتم كبابتاتون حزب الله سلازي نوح جيزة مسوات النت كفيلو كاب بارنت كاب مجزعتي كاب بهراون درباون وصحتات نبعلو يكون نخالوت بهر سوات إثيوبيا نصاز جبر حزبي تمليسو ناب كم زبالة بهراو وصحة ناب درباو وصحة ناب بارنت زعتو حزب الله أفتم جزعتات أفتم بوتاتات نساتهم أكل تجراي زخونو ناي تجراي جزاتات كع حق منقستاو جزاتاتون وي بوتاتاتون أبتحت وررت ودي عملو سطرح يكونن كنا تباهيلو كافتون كبابتات حزب تجراي كفنا قل كسدات بطعمي بزح كفتات كفص عملو تغيريو سلازي اقرو ناب زمرحو تكزت ساغيرو ناب سودان زخدلو ኣብ ሱዳን ጥራሕ ጠጠው ይበለን ፍቆደ ሳራ ፍቆዶ መከራዝ ዝወደቀ ህዝብ ኣሎ ናብ እዚ ገጹ ዓና ማእከል ትግራይ ካብ ምዕራብ ንኣብነት ናብ ዝማእከል ናብ ማእከል ማለት ናብ ሰሜን ምዕራብ ናብ ማእከላይ ናብ ምብራቅ ናብ መቐለ ናፍቱ ካብቱ ወሰን ናብ ማእከል ማለት እዩ ካብ ጸለምቲ እውን ከምኡ ካብ ራያ እውን ከምኡ ተፈናቂሉ እውን ፍቆዶ መዕቆብ ጣብያታት ብሚልዮናት ዝቁጸር ህዝብ እውን ፍሕብትን ኢሉ እዩ ስለዚ ካፍቶም ኣብቲ ስምምዕ ፕሪቶሪያ مفتح خجبار اللهم تباهي لهم زنوار قدات زي صعبين نايت قينات مبر من قال نايت قينات يكونن الى دقاقي ما تزاري بكم لكم منغست ኢትዮጵያ ነዚ ጸገም እዚ ክፈትሕ ግዴታት ወሂ ወላፍ ሰምዕ ፕሪቶሪያ እንተኾነ ግን ከም ተደጋጋምና ገለጽናዮ ጸንሐና መንግስቲ ኢትዮጵያ ኣብቲ እዋን ኩናት ሒዝዎም ዝነበሩ ሸቶታት ሒዝዎም ዝነበሩ ዕላማታት ድሕሪ ስምምዕ ፕሪቶሪያ ይቀየሮም ታስተቀየረት ነገር ታ በተخሲ እናተኮስካ ዓላማኻ ምፍጻሚያ ታሪፋ እምበር ቶም ሒዝዎም ዝነበረ ዕላማታት ኣብቲ መስርሕ ሰላም ኮይኑስ ንዓቶም ክፍጽም እዩ ሃቂኑ
نايتي مسرح سلام علامة زلاق سلام ممصاي من قال خوينات زخونو غدايات قدم خوينات زنبرو نافت خوينات زأتونا غدايات ببوليتيكاو ديالوج مفتح وان خوينات استفصمو غدايات بحقي مفتح نقدميت كዓ زلاق سلام مرغغاص يتي علامة نايتي سممع بريتوريا እዚኦም ኩሎም ንጎን ተገዲፎም አዋን ኩናት ይቅጽል ዝነበረ ድሌት ካብ ትግራይ ናይ ምጽዓን ድሌት ካብ ትግራይ ናይ ምፍጻም ጉዳይ ከምዚ ሃርድ ፒስ ፖሊሲ ዝበሃል ንመስርሕ ሰላም ተጠቂምካስ ድሌት ካ ናይ ምፍጻም ከይዲ እዩ ተራእዩሞ እንታይ ገይሮም ንኣብነት ነቶም ዝበልኩ ቦታታት ዝምልከት ንሰሜን ምዕራብ ንምዕራብን ራያን ዝምልከቱ ናይ ሰሜን ምዕራብ ጸለምት ማለት እዩ ዝምልከቱ ጉዳያት በቲ ኣብቲ ስምምዕ ዝተቀመጠ መንገዲ ነቶም ወረርቲ ሓይልታት ብምውጻእ ነቶም ዘይሕጋዊ ምምሕዳራት ብምፍራስ ኣብኡ ዝኣተው ሓደሽቲ ሰፈርቲ ብምውጻእ ነቲ ዝተፈናቀለን ዝተሰደተን ድሕንነቱ ሓሊኻ ምምላስ ዘይኮነስ እቲ ከባብታት ሓንሳብ ትሕቲ ወረርቲ ዝወደቀ ከባብታት ናብ ሪፈረንደም ብምእታው ኢትኒክ ክሊንሲንግ ተፈጺሙ ዴሞግራፊኡ ተቀይሩ ኢት ከባቢ ሓደሽቲ ሰፈርቲ ኣትዮም ወዮም ስለዚህ ሓንሳብን ሓዋሩን ካብ ትግራይ ንምውሳድ ስለዝተሓሰበ ናይ ሪፈረንደም ዝበሃል ትልሚ ይወጽዩ ኣብ ኢትዮጵያ ስለዚህ በዚ መንገዲ ኣቢልካ ንምኻድ ብዙሕ ጻዕርታት ተገይሩ ብዝሕዝን መንገዲ ኣብ ትግራይ እውን እዚ ጉዳይ እዚ ዝተወሰኑ ኣካላት ኣካልናቱ ኮይኖም እናሰርሑ ጸኒሖም بزخنا أب تجري حزب تجري ناي تجري استراتيجية عقمتات حوحات يكون سراوي تجري يكون كالوت بهراويان عقمتات زوج دايزي خونه يقولون يلهم بز جبر وقالسي ملك حز من قد حز عنفت حز استجبر رحقات نيرو جن من قص إثيوبيا خفتا حز وازن بر على ما أب تجري زنبر وعقمتات ولا نتدخل يخيلو تا حز وازن نجر غير رايك على مخنياتو بريفرندم ودايا إذا بريفرندم كتودع تدليات الله زلا مخنيات أب وان كينات كم تعنتو يزول كخا تجري ناي من بركة تجري ترجم زي بالله أب إثيوبيا ترجم زي بالله كلل حزب تجري ون أب إثيوبيا ترجم زي بالله قنعلو زي رأي نوز عتاد تقبلو تنبركي خزنا بر حزبي أبنات ناي كالسي أبنات ناي حرنات أبنات ناي أي جزء بحالناتو غلطات نبيهر بهر سبعة كم حماقة مرتي توسيدو زهز بزي عم بركيكا نزهز بزي من بركاخ نخلو تزبطاتون من بركاخ يوزبل كم موديل بموساد نزهز بزي من بركاخ يزقبع زبل سلسة وسادة أبزي يوم كربار وصاني حم سلازي تحانتو قداي حزب تقراي بديموغرافن بجيوغرافن بسن حزبن بخبابن كتصبب اللو هويو كتصبب اللو زي كتقبر انتو خينكا خاا حزب تقراي تقرينيا تزارابي تقراواي منناتو خوينو خبكع أبستفل عليه خبرات كتبتونه لك بمعراب تجري أنت السنة زخانة خلل كتوصله ويونا يعلو خلل كتتعيشله تجري واي كنسو جن بخمس من قد خد كده أبسألمت بتمساسال من قدي كت كده أبراياون نبكالي خبرات وسيدك تتجري واي زبحال بسنة هزبي بوزحون صبي بزبله بجيوغرافيون زتخورمي زتخببه ما تنفس زي بقولو أنت غير كايو صبي بو ጨኒقዎ ንኩሎም ነገራት ተቀቢሉ አሜኒሉ ዝነብር ህዝብ ክትከውረለካ እቲ ተካይዳ ለዚ ከምዚ ዝበለ ስልሒት ስለዚ ጸንሐ እታ መወዳእታ ናይዚ ኣመፈጸሚት ዝበልዋ ኸ ኣፍታ ትልምላኽ ሳሕ ዘይተቀየረትን መንግስቲ ኢትዮጵያ ዘላ ትልሚ ብሪፈረንደም ውዳዩ እዚ ጥራሕ ኣይኮነን ቅድሚ ሕዝቡን ተደጋጋሚ ዝተዛረብናዮ እዩ ብዙሓት የንተን ናይ ትግራይ መንበርከኽ መስራሓት ተሓንቲ እዚኣያ ካሊእ جونوسايد زملكات يو حزب تجري جونوسايد تفصيم له ندي جونوسايد تفصيم له فتحي العلنات حقين تترجاجيصو زي حزب زي قبل عليو استفصموا جبنات العلنات حقين تترجاجيصو حتى النت تترجاجيصو نابنور كنتاتو تمليسو نقدميت كخيد جبنز فصموا جونوسايد فصموا أكلات كع يدوم كرخو سلازت حزب خع مسوات النت كفيلو نتي كنتات مكيتو أبز درجة زي بصحي والله نتو استفصموا الجبن كعت حتى النزل رجاجس أنت خوينو قنعيلو خنبري زي خع حتى النت فتح العلنات حق بزيت الرجاجس الله من قد مسجاجر فتحت بهلا الله من قصتي في عز عمدا نساون كالي بلانيا
مسجاجر فتحت بحال ترانزيشنال جاستيس بحال منجست إثيوبيا بعلو جبن فتسيمو خبكة بعلو فرادي بعلو دناي بعلو أساري بعلو مرماري قلتات تجبر حنت مسرح ولا لا تي أب ريفرندم زي أب ترانزيشنال جاستيس تعصوا زيت راح يكونن حزب تግራይ عقمتات انتهاليمو بهراو عقمتات انتهاليمو كم تقدم حزي صقمات انتوصحو جينوسايد انتوجلو نت جينوسايد نممكات مسواعتነት نمخفال ز تاخاخبو بهراو عقمتات حيزو استقالسه ندحر حزون كمኦም زولو وصعتات እንትመጹ እቶም ውዳበታቱ ሒዙ بهراو ውዳበታቱ ሒዙ ስለዝቃለስ ንሳቶም ከም ዘይኾኑ ክትገብሮም ኣለካ ነዚ ዝኸውን ፕላን እውን ኣሎ ሰራዊት ትግራይ ንምብታን ዲዲአር ዝበሃል ኣሎ بDDR كخدوة أتقفتهم كبتنوا أم زدليو ودابتات بوليتيكا ودابتات تجراي نمبتان توم بهراويان زخونو توم سزبت تجراي زوجانو نمبتان كعا بورد مرز إثيوبيا تقمت حجاو سبنا تبع المسارح نها أو حات السرحات أبايتونا ون كم السرحات هم كانوا تون كم متجبر مالتي نتوم بهراويان زخونو ودبات نايتزب زخونو ودبات تبتنا لا مالتي لازم خمسة أم زولون كالي مسرح له مالتي تو إيكونومي أو عقمتات ناي تجراي إيكونومي أو عقمتات نمبتان نمبركاخون عبت متبلو عم محور لمعة تجراي ولا عبسه هفت تجراي ولا زتقوم له مسرحة اليوم نقاليو حضور عدا بولدات قليلكا بكومباوند انترست بتدرارا عداتات قليلكا نوعو بانكرابت منم كم زي تس هفت زنورس تمليسو نيجاتيف زات ولا عدا زات ولا تجورو توم إيكونومياو تكالات كم بعد تأمت زوالو خاء بستفل على شرحتها تبتنهم ناي تجراي إيكونومياو عقم خمسة يخون تجورم كم محور لمعة تجراي زبالو عب تجراي حوية داقم هنسات لمعتكم زخلو تكالات كع بستفل على شرحتها وانا قلبو تجورم تفل على شرحتها يوم زلو ناب تجراي زمت قالتها يهلوكم يخون حتاتها يفلتن بتعم بزوح نجارات غير كا تجراي من بركاخي تباكيج ملوئيو تباكيج ملوئيو بديموغرافي بجيوغرافي بخمس حزب زولنا يوم نقدي مص بإيكونومي بتخمس زول قومي مص بوليتيكا زملكت بوليتيكا ودبات ما أخل تجبر تاوحي عقمتات نهوت هدروا عقمتات زملكت كعا بتي زقلت قوي مص سلازي ملؤ زخونة باكيجو لازم نفتاونا نتبخاخ ملاز اتو قداي تجراي ناي من بركخ قداي تقليل كا تجراي ناي مصنات قداي بتريفرندم زود أخوينو أمن قدقن هذه مرز عزب بحال أب إثيوبيا مبل شعب عايزور مرز عن من مكياد يشباشة ولو أوكي أبسم بريتوريا مرز عزم الكت بقلت تقميت الله تعيز بال توم أبسم معنات بريتوريا استقمت ومسرتها وجودات مستفاد صمو تجراي كل لاوك منا حاجة من قصاوي كل لاوك منا عمس حزت كم حنتي كل لنا إثيوبيا خوينا تسمم بريتوريا نشا عايزور تباهيلو زي كونس بورد مرز إثيوبيا أورجانايز بزجورو من جدي عبد تجراي مرز كايد يزبل إتي عبد تجراي كايد زنبرو مرزا كصح زون كصنح زين وراي من قصة إثيوبيا سمعنا بريتوريا استقمتوا قداتو فتصيمو قبعاتو فتصيمو بورد مرز إثيوبيا أني تايم غيرو تجراي ناب كل لاو قمنا أنا حق من قصة قمنا أخملسا لعلي تجراي من قصة إثيوبيا خسر حلو زنبرو قداي مغنياتو زب تجراي بتعمي جبان استفدت عملو زي جبوء تجبارات استفدت عملو جونساي استفدت عملو محور إيكونومي وزعنوه كونه تباهيلو كل نجار استفدت عمل هزبي لازم هزب زي أكم زبالة درجة عم سودقة تناسيحها تصيتك يتهزبي كتكحصو ناونو برك تملصو كسرح زنبرات جبان استفدت مع كاليو تخونا قلنا أخ أتيك على سلازي هان تجراي ناي من بركح كيدي كتكسل سلاز نبرة أب تجراي توم من قصة إثيوبيا خفت صمام زجبع زنبرة في سم بريتوريا خيفت صمام صانيه هذه شاب عايزور تبها المرزعة مزيع أبي إثيوبيا شاب عايزور تبها المرزعة مسمزة بتدقق جامينا مرزعة بورد تجراي مرزعة مكياد كم زد اللمو بوجن تجراي ملسي بوزيتيف زخونة ملس خو هوا استفلا عليه مجلس تات حتى تات كقرب صاني حيو تخونا بوجن تجراي تتحيزوز عن بوجن جيزاو من محدار يخون بوجن حوحات بخلوا استراتيجية عمتاتون ولا بقلت استزرارنا على يخون أبستفلا عليه ميداتات بهراويان ودباتون زحزوا خلوا أكلاتون زحزوا وامكا أوكي تجراي نمرز أم تاوس أجمع يقولون قلنا نمرز أخت أتن تقينا تجراي ناب حاجة من قستاوي كل لاوك ومن أخت من الله سلوا أتوقعت تجراي حزام وري رمز الله أتوقعت قوس الله زي حجاو محدارات كفر سلوهم زي حجاويان سفرتين مربتهم نبتهم كم الله سلوهم
እተስተፈናቀለ ዝተሰደተን ህዝቡን ናብ ቦታኡ ክምለስ ኣለዎ ስለዚህ ትግራይ ተኻሊእ ተሪፉ ተኻሊእ ናብ ድሓር ዝኸይድ ኮይኑ ተኽልላዊ ቁመና እታ ስታተስ ኮ አንተ ንብላ ቅድሚ 24 ጥቅምቲ 2013 ዝነበረት ቁመና ትግራይ ትምለስ እሞ ድሓር መረፃ ይካየድ ኣብ ትግራይ ከም ካልኦት ክልላት ናብ ባይቶ ተወከልቲ ህዝቢ ፌደራል ይኹን ንባይቶ ንክልል ናይ ክልል ቤት ምኽሪ ዝግበሩ መረፃታት ይካየዱ ኦኬ ብድሕሪኡ ትግራይ ዝምልከት ናይ ወሰን ይኹን ናይ መንነት ሕቶ እንተሃልዩ ኣብቲ ስምምዕ ፕሪቶሪያ በስተቐመጠ መንገዲ ኣብ ስምምዕ ፕሪቶሪያ ከምዚኦም ዝበሉ ሕቶታት ድፉን ብዝኾነ ኮንቴስትድ ዝብል ነገር ኣሎ ኮንቴስትድ ካበይ ናብ እዩ ገለታት ምንም ዓይነት ክላሪቲ የብሉን ግን ኣነ እዚ ከባቢ እዚ ናይ ትግራይ ይኮነን ዝብል ሕቶ ዘለዎ ህዝብ እንተሃልዩ ኣነ መንነተይ ትግራዋይ ኮንኩን ኣብ ትግራይ ኮንኩን መንነተይ ዝብል ህዝብ እንተሃልዩ ኣብቲ ሕገ መንግስትን ነቲ ሕገ መንግስቲ ስዒቦም ብዝወፁ ሕግታትን መሰረት በቲ ሕገ መንግስቲ ተኣናገዱ እዩ በቲ ሕገ መንግስቲ ምትእንጋድ ማለት እንታይ ማለት እዩ ኣብ ሕገ መንግስቲ ኢትዮጵያ ዝተቐመጠ እንታይ እዩ ንወሰን ዝምልከት ይኹን ንመንነት ዝምልከት ዝኾነ ዓይነት ሕቶ እንተሃልዩ ኣብቲ ክልል ናብ ዘሎ ቤት ምኽሪ እቲ ሕቶ ይቐርብ እዩ ዝብል እቲ ክልላዊ ቤት ምኽሪ ነቲ ወሰን ይኹን ነቲ መንነት ዝምልከት ሕቶ መልሲ ይህበሉ ወሰን ዝምልከት ናይ ክልላት እንተኾይኑ እቶም ክልቲኦም ክልላት ተቐራሪቦም ነቲ ሕቶ ነቲ ፀገም ክፈትሕዎ ይፍትኑ ካብ ዓቕሞም ንላዕሊ እንተኾይኑ ናብ ቤት ምኽሪ ፌደሬሽን ክኸይድ ይኽእል እዩ ናይ መንነት ሕቶ እንተኾይኑ ከዓ ብስርዓት መንነትና እዚ እዩ ዝብሉ ኣካላት ህዝብታት ናብቱ ቤት ምኽሪ የቕርብዎ እቲ ቤት ምኽሪ ውሳኔ የቕርብ ቦተን ተስማዕሚዖም ይቕፅሉ እንተዘይ ተስማዕሚዖም ከዓ ናብ ቤት ምኽሪ ፌደሬሽን ክቕፅል ይኽእል ግቡእ በይግባይ ክወፅ ይኽእሉ እዩ እዚ ንምግባር ብጣዕሚ ኤግዞስቲቭ ዝኾኑ ዝግበሩ ነገራት ብጣዕሚ ዝርዝር ዝኾኑ ነገራት ኣለዉ በዚ መንገዲ እዩ ዝዕፆ ስለዚ ሕዚ ቤት ምኽሪ ፌደሬሽን ኢልዎ መረፃ እቶም ናይ ምዕራብ ናይ ጸለምቲ ናይ ራያ ከባብታት ካብ ትግራይ ተነፂሎም እንታይ ዓይነት ስታተስ እንታይ ዓይነት ቁመና ሒዞም ከም ዝኾነ ይርድአንን ግን ብቐጥታ ናብ ቤት ምኽሪ ተወከልቲ ህዝቢ ፌደራል ተመረፅቲ ክህልዎም እዮም ኢሉ ወሲኑ ኢልዎ ዘሎ ኣብ ሕገ መንግስቲ ኢትዮጵያ ይኹን ንሕገ መንግስቲ ኢትዮጵያ ስዒቦም ዝወፁ ጉዳያት ብምሉእ ኣብዚ የሎ ዝበሃል ናይቲ ቤት ምኽሪ ፌደሬሽን ስልጣን ኣይኮነን ኣብ ዝኾነ አንቀጽ ክትረኽቦ ይትኽእል ነቲ ቤት ምኽሪ ፌደሬሽን ካብ ዝተዋሃቦ ስልጣናት ዝርዝር ስልጣናት እውን ኣይትረኽቦን ቦርድ መረፃ ኢትዮጵያ እውን ብከምዚ ዝበለ ትእዛዝ መረፃ ከም ዘካይድ ንቦርድ መረፃ ኢትዮጵያ ዝተዋሃቦ ስልጣን እውን የለን ኩሎም ቶም ኣካላት ከም ዝበለ ስልጣን የብሎም እቲ ጉዳይ ናይ ሕጊ ይኮነን ማለት እዞም ኣካላት እዚኣቶም እዞም ትካላት እዚኣቶም ኣብ ንቡር ኩነታት ኣብ ሕገ መንግስቲ ኮይኖም ናይ ሕገ መንግስቲ ትካላት ኮይኖም ነቲ ሕገ መንግስቲ ፋንክሽናል ክኸውን እቲ ሕገ መንግስቲ ተፈጻምነት ክህልዎ ናይ ሕገ መንግስቲ ትካላት ኮይኖም ክሰርሑ ዝግብኦም ብሕጊ ጥራሕ ክሰርሑ ዝግብኦም ትካላት እዮም ግን ሕዚ ብዛዕባ ሕጊ ክንዛረበ ይንኽእልን ኣብ ኢትዮጵያ ምክንያቱ ሕጊ ሕገ መንግስቲ ኣብቲ ሕገ መንግስቲስ ዝኾነት አንቀጽ ዘይተጣሓሰት ሓንቲ አንቀጽ ክትረክብ ስለ ዘይትኽእል ማለት እዩ ብዛዕባ ሕገ መንግስቲ ክትዛረበ ይትኽእልን ስለዚ ኣቶም ናይ ሕጊ ትካላት ኮይኖምስ ሕጊ መሰረት ገይሮም ኣብ ሕጋዊ ስልጣኖም ዝዓርፍ ነገር ይሰርሑ ኣለዎ ክትብል ኣይትኽእልን ዋላ ኣቢዝ እናገበርካስ ኣብ ሕጋዊ ስልጣንካ ዝዓርፍ ነገር ኮይኑስ ዋላ ነቲ ሕጊ ኣጣሚምካ ተርጉምካ እኮ ዘይፍትሓዊ ነገር ክትገብር ትኽእል ኢኻ ኣብ ሕጊ ኮይንካ ዘይፍትሓዊ ነገር ግን እዚ ብሕጊ እውን ዝተዋህቦም ስልጣን የለን ስለዚ እንታይ እዩ እቲ ጉዳይ ተልካ ናይ ሕጊ ጉዳይ ኣይኮነን እቲ ጉዳይ ናይ ፖለቲካ ጉዳይ እዩ ብድሕሪቱ ፖለቲካል ሞቲቭ ዘለዎ እዩ ፖለቲካዊ ዕላማ ዘለዎ እዩ እቲ ፖለቲካዊ ዕላማ ከዓ እንታይ እዩ ትግራይ ምንብርካኽ ትግራይ ምኹርማይ ትግራይ ምግዛእ እያ ትግራይ ኣብ ፖለቲካ ኢትዮጵያ ትርጉም ኣልባ ምግባር እዚኣ እታ ዕላማ እዚኣ ዝቃነየት ዕላማ ከዓ ኩሎም ነገራት ይፍጸሙ እዚኣ እዛ ናይ መረፃ ጉዳይ እውን ከምዚኣ እያ ሕዚ ናይ ምዕራብ ጉዳይ ናይ ጸለምትን ናይ ራያን ናብ ቤት ምኽሪ ተወከልቲ ህዝቢ ብቐጥታ ተወከልቶም ክመርፁ ወሲኑ ኣሎ ቤት ምኽሪ ፌደሬሽን ይበሃል ኣሎ ኣብ ሕገ መንግስቲ ኢትዮጵያ ብግልፂ ካብ ዝተቐመጡ ጉዳያት ሓደ እንታይ እዩ ዝብል እቲ ፌደራል ስርዓት ሲ ብክልላት ዝቆመ እዩ ይብል ናይ ኢትዮጵያ ሕዚ ዘላቶ ሕዚ እውን ማለት ሕጊ እንተሃልዩ ሲያ እዩ ስኡልካ ሕጊ እንተኮይኑ ትመጎት ንምቕራብ እምበር ሕጊ ይኮነን ኢለ ኣለኹ ኣብ ሕገ መንግስቲ ኢትዮጵያ እቲ ሕገ መንግስቲ እንተሃልዩ እውን እየ ብዛዕባ ሕገ መንግስቲ ዝብል ዘለኹ ኣብ ሕገ መንግስቲ ኢትዮጵያ ዘሎ እዚ እዩ ሕገ መንግስቲ ኢትዮጵያ ስርዓት ፌደራሊዝም ይሃኒፁ እቲ ፌደራሊዝም ከዓ ብንኡስ ትሕቲ ክልል ዘሎ ነገር ከም ዘለዎ ኮይኑ ናይ ክልላት ኮይኑ ፌደራላዊ ዝበሃል ስርዓትን ናይ ፌደራል ስርዓት ወይ ፌደሬሽን ዝበሃል ስርዓትን ኣብቲ ፌደራሊዝም ናይ ፌደራል ስርዓትን ናይ ክልላት ስርዓትን ይቕሚጡ ዘሎ መንግስታትን ይቕሚጡ ኣሎ
الفيدرالي سرعات الفيدرال منجست خاء بخلل أزقوم أي زبل إتن عبيت مخر توكلت حزب زلوا يخونا عبيت مخر فيدريشن زلوا ونابركع نايتهم كللاتن نايتهم بهر سبعتن حزي ناي سلمتي ناي معرابن ناي رايان توكلتي نابيت مخر توكلت حزب خاءتو يوم انتبهال نيا ناي كلل وكيلهم يعطوا نيا ناي كلل وكيلهم يمزعتوا زلوا زبل بقى فتح حق منجست مرسي يقول بقى هذا عدي نتصرحت فيدراليزم هذا شدة شبيلكا أفريسكا نتسرعتون فلات تجوروس سرعت فيدراليزم زبها لفريسكا حدا هاوس حدا بيت مخرم سفتركا بب خوابيو بفيدرال كل الجلات عزو كل زي كونس ولا بب خوابيو هزوزو كله ناي بريزيدنشال ناي يونيتاري سرعت كتفتر انت دلي خات تجورو نجار كل خلي تسرعت فيدراليزم سكعزها اللوت حقا منجست خصعزها اللوجن كم زلوا سنة وسنة يغلن الفيدريشن بيت مخرز بهال زلوا خاء وصلت نايتي حقا منجستي وصلت نايتي سرعة فيدراليزم يو سلازي نحقا منجستن نت فيدرالاو سرعة مسرات غيره 5 يوم زلوا سنوات كوسنة يغلن تمرز أبوردون كبيت مخر فيدريشن تزاز توهي بالنيلو جورا زخل نجار يلهن كم زول سلطانن كم زول حلافنتن يقولن سلازي اتي زغبر زلو ناي حقو غداي يكونن اتي زغبر زلو ناي بوليتيكا غدايو علامو خا تግራይ من بركاخيو كيدو ابلا لتግራይ جونوسايد مفصامي ابلا لي حدا مننت لن زبل حزبي تمننت لن حدا تግራዋيه حزب تግራዋيه يلو نزامن تግራዋይ نزخونه بمننتو تግራዋይ نزخونه حزبي مبتان ማለት ቀጥታ جونوسايد حزبي كينبر مغباري الحزبي بخالي مننت اسيميليت مغباري ኣብ ሕገ መንግስቲ ክልላት ክጣያሻ ከለዋ ኣርባዕተ መሰረታዊ ረቑሕታት ኣሎ ሓደ ክልል ዝተጣያሸሉ ሓደ ክልል ዘሎ ህዝቢ ከም ሓደ ክልል ንምጥያሽ ሓደ ኣሰፋፍራ ናይቲ ህዝቢ ይብል ካልኣይ መንነት ይብል ሳልሳይ ቋንቋ ይብል ራብዓይ ኮንሰንት ወይ ፍቃድ ይብል ኣብ ኢትዮጵያ ዘለው ክልላት ብመሰረት እዞም ኣርባዕተ ጉዳያት እዮም ተጣይሾም ዘለው ኦሮሚያ ዝበሃል 4 مليون ወይ ልዕሊኡ ዝነበረሉ ሰፊሕ ክልል እዞም ኣርባዕተ ጉዳያት እዚኣቶም ተዘይህሉ ሓደ ክልል ክኸውን ኣይኽእልን ካብዞም ኣርባዕተ መሰረታዊ ረቑሕታት እዚኣቶም ተውፂኻዮ ጂኦግራፊያዊ ዝኾነ ካላ ኢኻ ተምፀሉ ንምምሕዳሩ ብዝምች መንገዲ ብካርታ ኢኻ ስኢልካ ትቀርጾ በቃ ካርታ ዝሰርሕ ማለት እዩ ኣመጣጢንካ እምበር ሓደ ልዕሊ 4 ሚልዮን ዘለዎ حدا خا كم بعل هرر ومليون ويتحتيو عينة حزب زلوا بزيد قحب زي كلات كتفتر يتخلن كلات بز حزبان بزي يقدس صفحات مريتن بزي يقدس كلات كوينن كنت عايشة جيران زلوا عزوم 4 مسارات ونجارات حدا السفافرهم كتا قد أمزخونا السفافر زلوا حزبتات ولا من النت كحدا خوين أب كميسيديو قال أب محرا حدا ناي أورميا فولي زوالو كميسي خباب زلوا مالتي أورومو يوم ببيهروم أورومو يوم جنبهم حرق اللي ينبرو نمنتاي تسفافرا كتاجت أم يكونن تتزوج بمحارات خلي له زلوا جن سبوت أحد خباب جن أورومو زبالو نا أورومو بيهر زخون سبعة له أوكي تامن النتوم تخبر له نتخباب يوم من محدارهم التمتن من محدارتهم جن بكتاجت أمنا أورومو سلزي كدو أوروميا كل اللي تجاورو من مالتي أوكي نايت جراي نوصل كتاجت أميو أب معراب تجراي أب سلمتي أب رايا زلوا مسكالي كبابتات أب سمين معراب أم مأخلاي أم مبرق أم مقلة أو دوم مبرق أو دوم مسلوا حزب تجراي كنت هجت أبي أوكي من النتو ببحلي بتاريخ بسوشيال كونستراكشن بيستفل عليه من جد تجراي بقانقا تجرينيا زارب حبرة سبي أب تجراي كالي قانقا زاربو مستقراي كم تبكالي خللات ندرجة خللنات نايو علم كل زي حازو مستقراي كل الزخونو كم بعل إيروب كم بعل كنابا كله جن توم كالو توم حزين ناي سلمت ناي معراب تقراي ناي رايا بقات أم قوينام تجاريو نابكالي كاوز قتم نافتم بخالي مسكال مساعتهم قوينام مس غرابتي مسامحرا غرابت له قلنا يا محرنا من الناس اللي زي ولهم تجارو سلا زخونو بقطع قتم يكون بمننت بقانقا تجارو سلا زخونو مستقراي له بدليت بفقات ملو أدمهم مستقرأ يوم أبزخون سرعتات
ጓዕፂስ ካን ሙሳ ዝተፈተኑ ጉዳያት ነይሮም ብቃልሶም መስዋዕትነት ከፊሎም ናይ ትግራዋይ መንነቶም አረጋጊጾም እዮም ነዚ መስዋዕትነት ከፊሎም ዝተኸልዎ ስርዓት ኣብ ዝሓለፉ ክሳዕ ሕዚ ኣብ ዝሓለፉ 30 ዓመታት ኣብታ ስርዓት ፌደራሊዝም ካብ ትትከል ጀሚራ ምስ ትግራይ ኮይኖም ተጋሩ ኮይኖም ብፍቃዶም ኣብ ውሽጢ ትግራይ ኣብ ዝግበሩ ኩለንተናዊ ምንቅስቃሳት ተጋሩ ኮይኖም ዝነበሩ መስዋዕትነት እንትኽፈል መስዋዕት እናኸፈሉ ናይ ልምዓት ናይ ሰላም ናይ ዲሞክራሲ ህንፀት እንትካየድ ኣብኡ ኣስተዋጽኦ እናገበሩ እናሃነጹ ዝመጹ ተጋሩ እዮም ስለዚ ኣብቲ ሕገ መንግስቲ ዝተቐመጡ ረቑሓታት እዚኦም እንተኮይኖም ነዞም ረቑሓታት እዚኣቶም ክትቀይሮም እንተኮይንካ እቲ ሕገ መንግስቲ ክትቀይሮ ኣለካ እቲ ሕገ መንግስቲ እንተይቀየርካዮ እናሃለኻ ደጊምካ ካሊእ ክልል ክሰርሕ ይትኽእል እቲ ሕገ መንግስቲ ቶም ረቑሓታት ምስ ፈረሱ ትግራይ ጥራሕ ዘይኮነት ደጊማት ትስራሕ ደጊማት ትጣየሽ ካልኦት ክልላት እውን ደጊሞም ክጣየሽ እዮም ትግራይ በጋጣሚ ኮይኑ ንእሽተያ ጽህብ ዝበለ ህዝቢ ዘለዋ እያ ንሱ ዓይነት ዕፃት ዝመጽእ እንተኮይኑ ንሽዑ ንሪኦ ንትግራይ ብ4 ብ5 ዕፅፊ ዝበዝሕዋን ዝሰፍሕዋን ክልላት ኣለዉ ንሳቶም ነቲ ሕገ መንግስቲ ተቐቢልካ ኢንታክት ወሲድካ ከም ሓደ ክልል ወሲድካ ንትግራይ ግን ዝኾኑ ንኹይናት ምኽንያታት ዘይኮኑ ናይ ውፅኢት ኩናት ምኽንያታት ዝኾኑ ጉዳያት ወሲድካ ትግራይ ክትመቃቕላ ደጊምካ ክትሰርሓ ግን ትኽክል ኣይኮነን ስለዚ ኣብ ትግራይ ዝድለ ዘሎ ትግራይ ደጊምካ ምስራሕ ትግራይ ብጂኦግራፍን ብዲሞግራፍን ምፅባብ ምንብርካኽ ዝዕላምኡ ብሽም መረፃ ተመላኺዑ ዝመፀ ጉዳይ እዩ በቃ መመላኺዑ ትመረፃ ዝብል መመላኺዑ ይመፅዎ ዘሎ ብሕጊ እውን ትኽክል ኣይኮነን ፖለቲካል ሞቲቭ እውን ትግራይ ምንብርካኽ እዩ ስለዚ ብኸምዚ ኢና ርኢናዮ ቶም መግለጽታት ነዚ ስዒቦም እዮም ካብ ሕወሓትን ካብ ካልኦት ኣካላትን እውን ተዋሂቦም ዘሎ ስለዚ ብኸምዚ መንገዲ ኢና ንሪኦ ብዙሕ ዕላማ እዩ ዘለዎ እዚ ጉዳይ እዚ ሕዚ እዋናውነቱ ዝምልከት እምበር እቲ መሰረታዊ ዕላማ ትዘወልክዎ ዕላማ እዩ ትግራይ ናይ ምንብርካኽ ዕላማ እዩ ትግራይ ናይ ምብታን ዕላማ እዩ ትግራይ ከም ኩርዳውያን ሃገር ኣልቦ መንነት ኣልቦ ናይ ምግባር እዩ እቲ ዕላማ እዛ ዕላማ እዚኣ ቅድሚ ኩናት ጀሚራ ኣብ ኩናት ክትፍፀም ተፈቲና ማለት እዙይ ጥራሕ ዘይኮነ ከቢድ ዝኾነ ጆኖሳይድ ተፈጺሙ ድሕሪ ኩናት እውን ብሽም ስምምዕ ፕሪቶሪያ ትቕጽለላ እዛ ዕላማ እዚኣ እያ እቲ ዕላማ እታ መሰረታዊት ዕላማ እዚኣ እያ ኦኬ ትዋና ነገር ግን ሕዚ ንምንታይ ሕዚ ንምንታይ እያ እቲ ግዜ ንምንታይ ተመሪፁ ምክንያቱ ግዜ እውን ብጣዕሚ መሰረታዊ ነገር ታይሚንግ ብጣዕሚ መሰረታዊ ነገር ስለ ዝኾነ ኣብ ሰዓት እዚ ማለት ኩሉ ከም ዝፈልጦ መንግስቲ ኢትዮጵያ ትግራይ ሕዚ እውን ንሳልሳይ ወይ ንራብዓይ ግዜ ደጊሙ ንምጽናት ወሲኑ ኩሉ ዓይነት ዓቕምታቱ ንትግራይ ኣብ ምኽባብ እዩ ዘሎ እዚ ቅሉዕ ነገር እዩ እዚ እንተይኮነ እውን ከም ዝበለ ሕልሚ ከም ዘለዎ ብተደጋጋሚ እናገለጽናዮ ዝፀናሕና ነገር እዩ ትግራይ እንተይጥፋእኻ ምህራሰ ይከኣልን ኢሎም ዝሓሰቡ እዮም ሕዚ ከዓ ናብ ተግባር ሕሰብ ዝነበረ ናብ ተግባር ንምሽራፍ ተጀሚሩ ኣሎ ብኩሉ ኣንፈታት ብዓፋር ብደቡብ ትግራይ ብጸለምቲ ብምዕራብ መንግስቲ ኢትዮጵያ ኣለን ዝብሎ ኩሉ ዓይነት ወተሃደራዊ ሓይልታት ትግራይ ንምውራር ፀጊዑ ኣሎ ኦኬ ሕዚ እዚ ገይሩ ከብቅዕ ብወገን ትግራይ ዝወሃብ ዘሎ ግብረ መልሲ ብጊዜያዊ ምምሕዳር ኮነ ብሕወሓት ኮነ ብሰራዊት ትግራይ ኮነ ብካልኦት ፖለቲካውን ዘይፖለቲካውን ሓይልታት ዝወሃብ ዘሎ መልሲ እንታይ እዩ ብኩናት ዝውዳእ ነገር የለን ኩናት ንናእሽተይ ፀገማት ከወሳስብ እንተዘይኮይኑ ብቐሊሉ ክፍትሑ ዝነበሮም ፀገማት ከወሳስቦም እንተዘይኮይኑ ነቶም ፀገማት ክፈትሖም ኣይኽእልን ብናህና ተመክሮ ይኹን ብናይ ዓለም ተመክሮ ብኩናት ዝተፈትሐ ፀገም የለን ስለዚ ኣብ መንጎ ትግራይን መንግስቲ ኢትዮጵያን ዝፀንሑ ፀገማት ይኹኑ ሕዚ ዝፍጠሩ ዘለዉ ፀገማት ንምፍታሕ ዘኽእለና ፕላትፎርም ኣለና ስምምዕነት ፕሪቶሪያ ዝበሃል ኣሎ ስምምዕነት ፕሪቶሪያ ቅድሚ ኩናት ንዝነበሩ ዝተፈጠሩ ንዝነበሩ ፀገማት ይኹኑ መንቀል ኩናት ዝኾኑ ማለት እዩ ኣብቲ ኩናት ዝተፈጠሩ ፀገማት ይኹኑ ድሕሪ ኩናት ንዘለዉ ጉዳያት ንምፍታሕ ዘኽእለና መቀራረቢ ሰነድ እዩ ኣብኡ እውን ብዙሓት ኣጀንዳታት ኣለዎ ነቲ ሰነድ ተጠቒምካ ነቲ ፕላትፎርም ተጠቒምካ እውን ኣጀንዳታት ሒዝካ ክትመያየጥ ፀገማት ክትፈትሕ ዘኽእል እዩ ስለዚ ናብ ኩናት ዘእቱ ነገር የለን
ኢሉን ህዝቢ ትግራይ ንመንግስቲ ኢትዮጵያ ንህዝብታት ኢትዮጵያ ማሕበረሰብ ዓለም ቅልዕ ብዝኾነ መንገዲ ይናገር ኣሎ ለዚ ከምዚ ኢሉ እናተናገረና ሃሎ ምስኡ ኢልካ ደፊኢኻ ከምቲ ዝገበርዎ ኣብ 2013 ይኹን ብድሕሪኡ ዝገበርዎ ጉዳያት ሕዚ እውን ክገብሩ ከም ዝኽእሉ ምንም ዘጠራጥር ነገር የብሉን ግን እንተ ተኻኢሉ ምኽንያት ክትእልሽ ኣለካ ምኽንያት ከዓ ክትገብረሉ ፕሪቴክስት ከምቲ ኣብ 2013 ምኽባር ሕጊ ገለታት ዝብል ሽም ዝሃብዎ ሕዚ እውን ሽም ከውፅሉ ምኽንያት ክገብሩ ኣለዎ ለዚ ሓንቲ ምኽንያት ክትከውን ትኽእል ብሽም መረፃ ቤት ምክሪ ፌደሬሽን ወሲንዎ ቦርድ መረፃ ኢትዮጵያ ከፈጽሞ ዝተዳለየሉ ጉዳይ ናይ መከራኸርቲ ቦታታት ተባሂሎም ዝተቐመጡ እዮም ዝብልዎ መከራኸሪ ቦታ ተባሂሎም ዞም ጉዳይ ዞም ባይዘወይ ብጣዕሚ ብዙሕ ሰብ ዝደናገር እዞም ናይ ምዕራብ ትግራይ ኩን ጸለምቲ ይኹን ራያ ኣብ ስምምዕነት ፕሪቶሪያ መከራኸርቲ እዮም ዝብል ሓንቲ ነገር ይርከብን ዘከራኸሪ ጉዳይ ብመሰረት ሕገ መንግስቲ ይፍታሕ እዩ ዝብል ዘሎ መከራኸሪ ጉዳይ የና እዩ ክንዘራረብ ኣለና መከራኸሪ ጉዳይ ዝነበረ ኣብ መንጎ ትግራይን ኣምሓራን አቶ አባይ ወልዱ ፕሬዝዳንት ኣብ ዝነበረሉ በወገን ኣምሓራ ከዓ አቶ ገዱ ፕሬዝዳንት ኣብ ዝነበረሉ ኣብ ምዕራብ ትግራይ ዝኾነት ጣብያ እንታይ ዝኾነት ናይ ቁሸት ሰብ ብሓባር ኮይኖም ዝተረኸቡላ ቦታ ብጣዕሚ ንእሽተይ ቦታ እዩ ኣብ ዝነበረ ቦታ ዘደፋፈ ወይ ዘሰሓብ ዝነበረ ነገር ማለት እዩ ኣብቲ ሕግታት ኣብ ሕገ መንግስቲ ኢትዮጵያ ይኹን ነቲ ሕገ መንግስቲ ኢትዮጵያ ስዒቦም መከራኸሪ ዝበሃሉ ቦታታት እውን ስፖርትስ እዮም ብቀበሌ ደረጃ ብቁሸት ደረጃ ዝኾነት ጎቦ ዝኾነት ሕርሻ ቦታ ክትከውን ትኽእል እምበር ሚልዮናት ዝነብረሉ ህዝቢ ይኮነን ሚልዮናት ህዝቢ ዝነብረሉ ከባቢታት ኣይኮነን ናይ ትግራይ 40 ገለን ሚእታዊ ዝኮ 43 45 ሚእታዊ ናይ ትግራይ ቦታታት እዩ ናብ መከራኸሪ ኢሎም ባዕሎም ዝሽሞ ዘሎ ኣብ ስምምዕነት ፕሪቶሪያ እውን የለን ባይዘወይ ስለዚ ናብታ ዋና ነገር ክመፀልካ ግን ታ ምኽንያት ሓንቲ ናብ ኩናት ንምውላዕ ሕጋዊ ሽፋን ንምሃብ ቤት ምክሪ ፌደሬሽን ዝወሰኖ ቦርድ መረፃ ኢትዮጵያ ከፈጽሞ ዝደለየ በወገን ትግራይ ተቀባልነት የብሉን ስለስተባሃለ ሕጊ ክነኽብር ኢና ዝብል ሽም ነቲ ኩናት ንምሃብ ይኸውን ሓደ ካሊ ምኽንያት ሕዚ ኣብ ኣምሓራ ክልል ዘሎ ኩነታት ንፈልጦ ኢና ኣብ ኣምሓራ ክልል ከቢድ ዝኾነ ፅንተት ዝፍፀመሉ ዘሎ ክልል እዩ ከም ህዝቢ ነዚ ስዒቡ ህዝቢ ኣምሓራ ንመንግስቲ ኢትዮጵያ ዝሓዘ ቅዋም ፍሉጥ ኮይኑ ኣሎ ስለዚ ኣብ ልሂቃን ኣምሓራ ነዞም ከባቢታት እዚኣቶም ንምዕራብ ትግራይ ወይ ንጸለምቲ ወይ ንራያ ዝምልከት ኣፍቶም ወሪርካ ንምሓዝ ድልህ ዘለዎም ልሂቃን ኣምሓራ ተቐባልነት ክረክብ ይኽእል እዩ ዝኣጀንዳ እዚ ተባሂሉ ኣሎ ስለዚ ደጀን ንምርካብ መንግስቲ ኢትዮጵያ ነዚ ዝምልከት ኣጀንዳ ክፈጥር ከሎ ብወገን ኣምሓራ ተቀባልነት ዘለዎ ደጀን ንምፍጣር እውን ክኸውን ይኽእል እዩ ሳልሳይ ነጥቢ መንግስቲ ኢትዮጵያ ብዝሓዞ ሰይጣናዊ ቅዋም ኣብ ትግራይ ዝተፈጸመ ፅንተት ኣብ ትግራይ ደው ይበለን ቀስ እናበለ ናብ ካልኦት ህዝብታት ልሒቑ ካሊእ ጥፍኣት ይፍጸመሉ እዚ ኸይዲ ኣብ ትግራይ ትፍጸም ተሎ እቲ ጀኖሳይድ ብዙሕ ካብ ትግራይ ወፃኢ ዝኾነ ብሄር ብዙሕ ልበ ይበሎን ወይ በቀጥታ ተሳታፊ ነይሩ እዩ ወይ ማዕድዩ ዝነበረ እዩ ብዙሕ ናይ ኢትዮጵያ ብሄረሰባት ሕዚ እቲ ፅንተት ግን ቀስና በለ ሓደ ቦታ ዝተጀመረ ዝተለኮሰ ሓዊ ኣብኡ ደው ከም ዘይብል ኣብኡ ጥራሕ ከም ዘይጠፍእ ናብ ካሊእ እውን ከም ዝላባዕ ብግልጽ ክንሪኦ ጀሚርና ኣለና ስለዚ እዚ ምስ ኮነ ናይ ብዙሓት ብሄረሰባት ብዙሓት ቃለስቲ ሓይልታት ብዙሓት ልሂቃን ብዙሓት ፖለቲካዊ ሓይልታት እዚ ጉዳይ እዚ ኣብ ኢትዮጵያ ጥፋት ዘምጽእ ዘሎ እዩ በብታራ ዘጥፈአና እዩ ዝብል ሓደ ዓይነት ተረዳዳ ሓደ ዓይነት ራእያ መሓዝ ጀሚሮም ኣለዉ ንኣብነት ኣብ መንጎ ህዝቢ ትግራይን ህዝቢ ኣምሓራን እቲ ራእያ ሓደና ምዃን መፅኡ ኣሎ በቃ እዚ በብታራ ዘጥፈአና እዩ ንሕና ንዘመናት ብሓባር ዝነበርና ብባህሊ ብታሪኽ ብዝተፈላለዩ ጉዳያት ተኣሳሲርና ንዘመናት ማሕበረሰባዊ ርክብ ፈጢርና ዝነበርና ኣብ ኢትዮጵያ ዓብይ ዝኾነ ናይ ሓባር ታሪኽ ዘንበርና ህዝብታት ኣብ ዘመን እዚ ነንባዕልና ንኽንባል እንታይ ተፈጢሩ ዝብል ሕቶ መፍጣር ጀሚሮም ኣለዉ ካብ ኣምሓራ ይኹን ካብ ትግራይ ዝወፁ ልሂቃን ነዚ ጉዳይ እዚ ብደንቢ ክምርምርዎ ክርድእዎ ጀሚሮም ኣለዉ ካብ ትግራይ ይኹን ካብ ኣምሓራ ዝወፁ ሓይልታት ፖለቲካ
انت اينا نقبر زلنا انت اي زخون زلو يلوم محتات جميرهم اللو ننبعلهم من نباب جميرهم اللو سلازي إذا خمس بلا أجندة كتمس خلخا إذا من نبابات إذا مردات إذا حدا عينت حطه ملعل زفت أرو قدات تايت جورم ملتي نقعت أطوله سلازي أمونجو تجراين أمونجو محران نقع المفتار نمتفنان نابتس أو نمسجار عبي مسارح خوين خجل قلي خليه تبعيلو سلا استدمدم أبزقوان زي ما تصيله قدم ز ጉዳይ እዚ ምምፁ ኣሞንጎ ምሓራን ኣሞንጎ ትግራይን ባይዘይ ኣሞንጎ ብዙሓት እዩ ግን ናይ ትግራይ ስለለውግዕ ዘለና ኣሞንጎ ትግራይን ምሓራን ዝቀፀለ ደምነት ክህሉ ብወገን መንግስቲ ኢትዮጵያ በጣም ብዙሕ እዩ ተሰሪሑ ብዙሕ ጻዕሪ እዩ ተገይሩ ናብ ጆኖሳይድ ትግራይ ህዝብ ምሓራ ብዝተፈላለየ መንገዲ ኢዱ ክሓውስ ተገይሩ እዩ እቲ ስሕተት ንሱ ምስተፈጸመ ድሕሪ ስምምዕነት ፕሪቶሪያ ትግራይ أبرسن خوينو حنا خفدي بشنفانو مدفع عدمن صاوعيتن تغيرو لي تግራይ ግልጽ ዝኾነ عدمن صاوعيتن بوغن መንግስት ኢትዮጵያ حنساب استفصመ ጥፋትን استفصመ ገበንን بحጊ بتحታትነት بعرቂ بخالي መንገዲ ኢለ ኣመንጎዞም ህዝብታት እዚኣቶም ዝነበረ ታሪኻዊ ምትእስሳር ግን ይቀጽል تمالين صوم طفعت فتسيبهم حزق زي رخيبنا نحنا خلي طفعت انت اتينا ناب زي زارع عن كليلين متففا انبر حزب تግራይ ምስ ጉራብቱ ዝተኣሳሰረ መንነት ሃሊዎ ዝተኣሳሰረ خبره ሃሊዎ ርክብ ሃሊዎ ከቀጽል ሰላምን ጸጥታን ርጉእ ዝኾነ ኩነታትን ክፈጥር ኣይኽእልን ስለዚህ ናብ ከም ዝበለ ነገር ኣይንዕደምን ስምምዕ ፕሪቶሪያ ኣብ ውሽጢ ኢትዮጵያ ዝተፈጠሩ ጸገማት ኩሎም ክፈትሕ ዘኽእል ዓቕም ኣለዎ ብኡኢና ንፈትሖ ዝብል ግልጽ ዝኾነ መልሲ ስለስተውሃበ በት መንገድ ንሱ ናፍቲ ዝተደለየ ጉዳይ ኣተና ኣይተዓደምና ናይ ኣተናሉን ማለት እዩ ናፍቲ ዕድመ ኢድና ይሓወስና ስለዚህ እዙይ ክኸውን ስለዘይ ከኣለ ብወገን ኣምሓራ ከዓ ነዚ ጉዳይ ዝምልከት በጣም ብዙሓት ድፊኢታት እናተገበሩ እዮም ፀኒሖም ኣብ ውሽጢ ኣምሓራ ይኹን ኣብ ካልኦት ከባቢታት ናይ ከባቢ ዋላ ምስ ዓፋር ክትርኢ ትኽእል ኣብ ውሽጢ ዓፋር ንኣብነት ህዝቢ ትግራይን ህዝቢ ዓፋርን ኣብ ቀጻሊ ዝኾነ ደምነት ክነብር ስለዝድለ ንትግራይ ከድምዩ ዝኽእሉ ሓይልታት ኣብ ውሽጢ ዓፋር ኢኻ ተንብሮም ካብ ዓፋር እናነቐሉ ትግራይ የድምዩ እሞ ቂምሒ ህዝቢ ትግራይ ስለዚ ንውሽጡ ተተፋኒኑ ይነብር ነንሕድሕዱ ኣብ ጉራብቱ ተተፋኒኑ ይነብር ምስ ኣምሓራ በዚ ዝበልኩኻ መንገዲ ናብ ምትፍናን ናብ ሕደ ምፍድዳይ ከኣቱ ተደልዩ ነይሩ ኣይኮነን ምስ ኤርትራ እውን ኣሎ ክመፁ ይኽእል እየ ድሓር ከምኡ ዝበለ ድሌታት ኣሎ እዚ ኣብ ትግራይ ጥራሕ ዝሰርሕ ከይመስለካ ኣብ ውሽጢ ትግራይ እውን ተጋሩ ነንርእሶም ኣብ ውሽጢ ኣምሓራ እውን ኣምሓራ ነንርእሱ እቶም ጉራብቲ ህዝብታት እውን ነንርእሶም ኣብ ዓፋርን ሶማልን ክትከድ ትኽእል ኣብ ሲዳማን ወላይታን ክትከድ ትኽእል ኣብ መንጎ ሶማልን ኦሮሞን ክትከድ ትኽእል ብጣዕሚ ዝገርም ነገር እዩ ኢትዮጵያ ዘሎ ስለዚ ታኣዩት ዋና ነገር ሕዝን ምንታይ የድልዩ ሓደ ኩናት ንምውላዕ ሕጋዊ ሽም ንምሃብ ውሳነ ቤት ምክሪ ፌደሬሽን ክነኽብር ሕጊ ክነኽብር ኢና ኩናት ንገብር ዘለና ንምባል ካሊእ እዚ ጉዳይ እዚ ሴንሲቲቭ ጉዳይ እዚ ኣብ ኣምሓራ ደጀንነት የምጽእ እዩ ካብ ዝብል ስልሒት ሳልሳይ ንህዝብታት ኣምሓራን ትግራይን ንሓይልታት ኣምሓራን ትግራይን ንልሂቃን ኣምሓራን ትግራይን ዘተፋንን ጉዳይ እዩ ስለዚ ኣብ ሓበራዊ ናይ ዘላቕ ጉዳይ ኣጀንዳታት ዘይኮነስ ኣብ ምትፍናን ከንብሮም ዝኽእል ሰይጣናዊ ኣጀንዳ እዩ ተባሂሉ ስለዝተመረፀ ሕዝ መፅኡ ኣሎ ስለዚ እንድሕር እዚ ኮይኑ እዞም ህዝብታት እዚኣቶም ህዝቢ ኣምሓራ ልሂቃን ኣምሓራ ሓይልታት ኣምሓራ ብወገን ትግራይ እውን ብተመሳሳሊ እዚ ከምዚ ዝበለ በብእዋኑ ክፍንጀር ዝተደለየ ነታዊ ከመይ ገይሮም ዲፊውዝ ይገብርዎ ብጥበብ ክኸድዎ ኣሎ ዲፊውዝ ክግበር ኣሎ ኩነትዎ ይኮነን ዘለዎ እዚ ክመክን እዩ ዘለዎ እዚ ከምዚ ዝበለ ከባልዕና እዚ ከምዚ ዝበለ ነንርእስና ናብ ምትፍና ንእትዩ ካብ ብሄራዊ ኣጀንዳታትና ከውፀና ዝኽእል ጉዳይ ክነምክኖ ዘለና ጉዳይ ኮይኑ ኣሎ ስለዚ ኣብቲ ናይ ሕወሓት መግለፂ ብግልፂ እንተሪኢኹሞ ኮይንኩም እዚ ከምዚ ዝበለ ናብ ካሊእ ኣብ መንጎ ኣምሓራን ህዝቢ ትግራይ ናብ ምትፍናን ንምእታው ብደንቢ ተሓሲቡሉ ዝተገበረ ጉዳይ
ናብኡን خنኣቱ ዝግበር ዘሎ ጉዳይ ምዃኑ ክፍለጥ ይግባእ ዝብል ግልጺ ዝኾነ መርኣይ ተቐሚጡልና ስለዚ እዚ እዩ ካልኦት ጉዳያት እውን ክህልዎ ይኽእሉ ግን ሕዚ ዝተመረፀሉ ጉዳይ እዚ እዩ ዝኸውን ዘሎ ማለት እዩ እቲ ጉዳይ ስኡሉ ዱብ ዝበለ ሓድሽ ነገር ኣይኮነን እኮ ማለት ሲ ልዕሊኡ ዝኾነ ውሳነ እውን ወሲኖምሉ ዝፀንሑ እንዲኦም ብደረጃ ሪፈረንደም በቃ ብጽሑፍ ብግልጽ ቆይ ብደረጃ ሪፈረንደም ባዕሉ ተወሲኑ ግልጽ ገይረምዎ ዝፀንሑ እንዲኦም ከይዱ ከዓ ትግራይ ናይ መንብርካኽን ናይ ምብታንን ከይዱ እዩ ዝብል እውን ፍሉጥ ነገር እንዲ ነይሩ ሕዚ ከዓ ቅሉዕ ናብ ዝኾነ በቃ ነቲ ኩሉ ነገርስ ናብ ምፍጻም ጽባሕ ንምፍጻም ናብ ዘኽእል ናብ ኦፕሬሽናል ፕላን ከዓ እትዮምስ ናብ መረፃ ክእትዎ ወሲኖም ኣለዉ ማለት እዩ እዚ ዝምልከት ኣብዚ ኸይዲ ኣብዚ ድሕሪ ስምምዕ ፕሪቶርያ ኣብዞም ዝሓለፉ 3 ዓመታት ነዚ ጉዳይ ዝምልከት ትግራዋይ በጠቕላላ ትግራዋይ ብውዳበ ደረጃ ይገለጽ ከም ውልቀ ሰብ ይገለጽ በጠቕላላ ትግራዋይ ነዚ ጉዳይ ዝምልከት ንዓይ ዝረአየኒ 3 ራእያታት እዮም ነይሮም ገሊኡ እዚ ኸይዲ እዚ ትግራይ ናይ ምንብርካኽ ከይዲ እዩ ትግራይ ናይ ምጥፋእ ከይዲ እዩ ኣብቲ ስምምዕነት ብዝተቐመጠ መንገዲ ዘላቕ ሰላም ብዘምጽእ መንገዲ ብቕኑዕ መንገዲ ብቕኑዕ ልቦና ፍትሒ ናይ ምርጋጽ ልዕልነት ሕጊ ናይ ምርግጋጽ ትግራይ ናይ ምሕዋይ ትግራይ ናፍቲ ኮንስቲቱሽናል ሴት ኣፕ ሪስቶር ናይ ምግባር ዘይኮነሲ ትግራይ ናይ ምጥፋእ እዩ ዝጉዕዞ እዚ ስለዚ ብጥንቃቐ እዩ ክረአ ዘለዎ ኢሉ ደው ኢሉ ዝቃለስ ሓደ ኣካል ከም ዝበለ ረኣያ ዘለዎ ዝበዝሕ ህዝቢ ትግራይ እውን ፖለቲካዊ ስትራቴጂያዊ ዓቕምታት ትግራይ እውን ዝበዝሕ ትግራዋይ ኣብዚ ከም ዝበለ ረኣያ ዝሰፈረሉ ገሊኡ ከዓ ሰንፈለል ማለት ኣዩዚ ቅዋም ሓዝ ኣብይዎ ነተረኣያ እውን ናበይ ገጹ እዩ ዝኸይድ ዘሎ ዝብል ዕር እዩ ዘይበርህሉ ደንገርገር ሓደ መዓልቲ ነቲ ከም ዝበለ ረኣያ ትኽክል እዩ ኢሉ ይቕበል ካልእ ግዜ ከዓ ነዚ ተጻራሪ ዝኾኑ ረኣያታት እንትመፁ ተለዉ እውን ንዕኡ እውን ትኽክል ኢሉ ደንገርገር ሙሉእ ሓበሬታ ዘይብሉ ነቲ ኩነታት ቅርብ ኢሉ ንምርኣይ ዝተጸገመ ደንገርገር ዝበለ ረኣያታት ዘለዎ ነይሩ ገሊኡ ከዓ መሳርሒ ነቲ ከምዚኣ ዝበለት ጥፋት ነታ ከምዚኣ ዝበለት ናይ መንግስቲ ኢትዮጵያ ሽርሒ እግሪ ክትተክል ኣብ ትግራይ ሰረት ክህልዋ ንምግባር ከዓ ለይትን ቀትርን ንመንግስቲ ኢትዮጵያ ወጊኑ ነተን ብሔራዊ ረብሓታት ህዝቢ ትግራይ ኣረኪቡ ምስ መንግስቲ ኢትዮጵያ ወጊኑ ዝሰርሕ ኢሉ ከዓ ነይሩ ማለት እዩ ስለዚ ዝተደናገረን ትኸም ዝበለ ምስ መንግስቲ ኢትዮጵያ ዝወገነን ብቁፅሪ ብገለ ብጣዕሚ ንእሽተይ ክኸውን ይኽእል እዩ ዘብፅሖ ኪሳራ ግን ቀሊል ኣይኮነን ስለዚ ከም ዝበለ ምድንጋር ሕውስውስ ዝበለ ረኣያታት ዝነበሮ እዩ ትዝመፃናሉ ኦኬ ሕዚ እቲ ጉዳይ ፍጥጥ ኢሉ መፅኡ ከምዚ ኢሉ ብዙሕ ግዜ ፍጥጥ ኢሉ መፅኡ እዩ ብጣዕሚ ብዙሕ ግዜ ግን ድሓን ግልፂ ነበረን ዝብል ሽፋን ክወሃቦ ይኽእል እዩ ሪፈረንደም ዝምልከት ግልፂ እዩ ነይሩ ናይ ምዕራብ ትግራይ ናይ ጸለምቲ ይኹን ናይ ራያ ጉዳይ ምስ ናይ ድሬዳዋ ምስ ናይ ግዛዕ ምዛዕ እናተኣሳሰረ ዝወሃቡ ዝነበሩ መብርህታት ግልፂ እዮም ነይሮም ኣብ ቤት ምክሪ ተወከልቲ ህዝቢ ዝወሃቡ ዝነበሩ ምስ ኩናት ተኣሳሲርካ ትግራይ ንምጥፋእ ዝወሃቡ መግለጽታት ግልፂ እዮም ነይሮም ብጣዕሚ ግልፂ ዝኾኑ ነገራት እዮም ነይሮም ግን ኦኬ ግልፂ ይነበሩን ዝብል ዝኾነ ምክንያታት ክመጽእ ይኽእል እዩ ጽቡቕ ሕዚ ግን ምስ መረፃ ተኣሳሲራ ጸለምቲ ራያ ይኹን ምዕራብ ትግራይ ካብ ትግራይ ተነፂሉ ካብ ክልላዊ ቁመንኡ ተቆሪሱ ናብ ቤት ምክሪ ተወከልቲ ህዝቢ መረፅቲ ተወከልቲ ክልእኽ እዩ ናይ ትግራይ ኣካል ኣይኮነን ብግልፅስ ናይ ትግራይ ኣካል ኣይኮነን ዝብል ግልፂ መግለፂ ወፂኡ ኣሎ ሕዚ ኩሎም ብሓነ ዓይነት ድምፂ እቶም መንገዲ መንግስቲ ኢትዮጵያ ገና እናሃለየ ብዝግባእ ዝተረድእዎ እቶም ብደንገርገር ዝነበሩ ይኹኑ እቶም ምስ መንግስቲ ኢትዮጵያ ወጊኖም ዝነበሩ ሓይልታት ኩሎም ሕዚ ብሓደ ዓይነት ድምፂ እዚ ሕገ መንግስታዊ ኣይኮነን ፖለቲካዊ ሽርሒ እዩ ትግራይ ናይ ምንብርካኽ ከይዲ እዩ ዝብል ትሕዝቶ ዘለዎ ብዝተፈላለየ ኣፀሓሕፋ ግን ብመልእኽቲ ግን ሓደ ዓይነት ዝኾነ ትሕዝቶ ዘለዎ መግለፅታት ተወፂኦም ሓደ እዩ ቅዋምና ኢሎም ኣለዉ ዝሃለየ ዓይነት መበገሲ ይሃልዎም እዚ ከም ዝበለ ንትግራይ ዝወገነ መግለጽታት ቅዋማት መሓዞም ብጣዕሚ ጽቡቕ እዩ በቃ
بخمس درجة منجستي إثيوبيا نفس درجة زين خبصح دقاف زخون رول مصوات بتعم خسارة أيو بتعم عبي خسارة زصعب أيو جن أبزخون أوانون كينكا نمنجستي إثيوبيا تقايمكا نبيهراو ربحاتات حزب تግራይ وجينكا مس حزب تግራይ وجينكا جيجا أيو زي من قد طفعات يلكا مقوامون جن صبغ أيو زخون صحتات كفصام يخليو نتسحتات نمرام حزي زمصا قوام حزي زوصا مغلصات انا صبغ يو زبل ريتو يزلن صبغ يو ግን እዚ ክቅጽል ኣለዎ ማለት ሲ እቲ ጉዳይ ናይ መንግስቲ ኢትዮጵያ ጉዳይ ኣብ ልዕሊ ትግራይ ዝፍጽሞ ጉዳይ ስኬስ ኣይኮነን ኢቨንት ኣይኮነን ቶም ኬዛት ቶም ንሪኦም ዘለና ፍጻመታት ዝመስሉ ጉዳያት ናይቲ ዓብይ ዕላማ መፈጸሚ ተግባራት እዮም ኣብ ዕላማ መንግስቲ ኢትዮጵያ ተስማዕሚዕኻ ኣፍቶም ፍጻመታት ኣይኮንካን ክትቃወም መንግስቲ ኢትዮጵያ ንትግራይ ዝሓዙ ዕላማ ዝምልከት بتعمل سحوت سيطانوي تخكل زي كوناي سلازي افتو علامه اخا قلص تكون زلك افتو علامه زتردادو زمسلو افصامتات انا اشتي غدات وي زخونا وسانتات وي كم زين زبلا ناشت حزز امنت نايزي تግራይ ዝምልከት ናይ ጸለምት ናይ ምዕራብ ናይ ግዛዕ ድግዛዕ ጉዳዩ ዓብይ ጉዳዩ ከምዚ ኢሉ ፍጻመ ተኸውን ተሎ ግን መፈጸም ናይ ዓብይ ዕላማ እዩ ኣፍታ ፍጻመ መጺኻ ኣይኮንካን ክትቃወም علامة نتجري زملكت منجستي إثيوبيا نتجري زحازو علامة سي كلير كتكون لك تجري زملكت منجستي إثيوبيا زحازو علامة نايم بركخي تجري نايم بركخي تجري بديموغرافن بجيوغرافن كرماي مخرمايا ترجم ألفا زي بالله مقباريا زي تتنفس مقباريا وزين زي أنا مقبار جن بإيكونومي تمتص ببوليتيكا تمتص بوتادراو قدات تمتص بديموغرافي تمتص بجيوغرافي تمتص بستفلا لي من قد ساتي خاتمتص ስለዚህ ቶም ጉዳያቱ ቲያቶም መፈጸም እዩ እቶም መፈጸም ተግባራቱን ክትቃወሙ መለካት ትክክል እዩ ግን እቲ አድማዕ ዝኾነ ውጽኢ ዘምጽ ግን መንግስቲ ኢትዮጵያ ንትግራይ ዝምልከት ዝሓዙ ዕላማ ዘለዎ ቅዋም ንሱ ንኽር ኣፍቲ መሰረታዊ ዕላማ ክትጻባ ኣለካ ኣፍቲ መሰረታዊ ዕላማ ኢኻ ትቃወሙ ዘለካ ናብ ትክክለኛ መንገዲ ኸኣቲ እሹ ኢኻ ትቃለሶ ዘለካ እንተዘይ ኮይኑ ኣፍቲ ዕላማኡ أفت مسرت أو علامة إن تجري زملكة نادقف كايو نحب كايو نبتكبر كسع زشرفه أكل كوين كايو ناخدك أم من قدي زخونا نجار كنت انتلو زخونا نجار كشرف انتلو زخونا نجار كوسن انتلو أبا أنت ترى باريوكا نساوي سيتيا أنا بس حسابات وا تجري زملكة كوينات كفيتي ينبرككم كوينات كحصريو مسخن تيترفه حبيت إنه لمسات أب معراب تجري زنور حيلته توصي وميو وا نايت أب تجري ريفرندم كقاعد استسمع معه بزعبة معراب تجري بزعبة سلمتي بزعبة رايا مدرادر تنافس مع بريتوريا منجستي إثيوبيا خوين خذك نوعو قديفهم مس شفاتو ززرارو نتهم زي ملكتهم ساعات كم زي ملكتهم أحكي ستاندينج زبالله أبيت فرد خيرك نسخة بزعبة حدا قداي كسيسكا ويتخسيسكا بزعبة قداي يجبأني نعي يجبأني لك حتى كراهرسي فيستر إنترس نسخة بزعبة قداي سي يملكتك كادو ستاندينج قال لك كادو ستاندينج مزاي ولا فيستر إنترست مزاي ولا مسابات سوانا غيرهم ناتزرارو زمصو ساعات حزين الصم كم سوانا غيرو منغستي ኢትዮጵያ انت تصرحهم انتلو نتاس تصرحت ጉዳይ ابا بصيخا انت ترباريبካ ጽቡቅዩ ግን ንሱ ጽይታ የምጽል መጀመሪያ ውሕጅ እንተ የመጽይኻ መንገድ ውሕጅ ተዓጽ ስለዚህ አፍት መሰረታዊ ነገር መንግስቲ ኢትዮጵያ ሲ ንትግራይ ዝምልከት ሲ እንታይ ይዝሓስብ تعي قوام حيزو زخيد زلو قدم سمع قدم كوينات زنبره اب كوينات ريو منغسي ኢትዮጵያ ስነ ትግራይ እንታይ ከም ዝሓስብ ብቑኑዕ ብኩናት بجونوسايد فصيموا اوكي نسو تفصيمو نحقي نلعلنات حقي نفتحي نستفلاليو نغرات نهابو سممع بريتوريا تفصيمو دحر سممعنات بريتوريا لعل 3 عامات منغسي ኢትዮጵያ
نتقرأي زميلك زحاز قوام كلير أنت زي كوينكا أفتح عمتات وديبك أنت ترى باريبك وتصيت تمتص سلام ونزمت مالت منقصي إثيوبيا سي تلو لك قوام أنا منقصي إثيوبيا أن تقرأي زميلك زحاز قوام نايت أفعاتيو تقرأي ناي من بركاخيو مالت سي كوينات مسؤوع أيقونن زي كلير غيركا منقصي إثيوبيا نزق قوامو زي كلوت كابزي يكونوا نابكونوا أخمت حزب تقرأي بقوام منقصي إثيوبيا مدفع خمزي قال قلسي تخكل خونان قوام بمحز ناف سلامة ومنقد دخمت مدفع نسيو تخكلنيا نجر زمس نسيو فتح زمس نسيو عد زعري تزي كوينو منقصي إثيوبيا بدحريت بقون بقدميت كوينكا نام منقد تفعات نخوكو كايو كافتن ناي تفعاتات أجنداتاتو بروجكتاتو حند نجر حند بلان العلو دوب نتبل طلو زي أجيجا يالكا بمربرا نتاц أجمع يتفتحني خا مخنياتو حزي تقرأي زملكات نزل سلمت المعراب تقرأي نراي زملكات مرزعت ملكات توصي وازنه هو السنة كافت عبي نتقرأي زملكات زحازو أجندان علامة تشرف نشتي نجر حنت نجر يتخون زلا التدمرت الله بزحيو يكون ما تقرأي زملكات زحازو قوام رأيه ترى باري بكاس ما فتصمي من قصة إثيوبيا تخون ندادن تعصن تلو صبو غيرو نحو واحد يزعص يازلو حتى حنت بعتها ناي تقرايا اب تقرايا مليونات سي حنتي اب حزب تقراي تنبر حنت اكل حزب تقراي نمقلاس زسرح حدا مريح ودبي بانك انتعصو تخكل له منقسي إثيوبيا تبل نقادون تسكونو تخكل له منقسي إثيوبيا تبل ودابتات تقراي نمفراس وسانتات توصلوا أجمع منقسي إثيوبيا تبل تقراي زملكت هايمانوتات تقراي محبراو تكالات هايمانوتات تقراي إيكونومي تقوامات تقراي بوليتيكاوي ناي صتا تقراي زملكات عبيت وسانتات عبيت علامات حيزون تصرح منقسي إثيوبيا قون نادقف كاي يتخيل أو زخونة نجار كتبت حتى لها وعوعت بالتخينكا وخمنت أخذت في الجسر لها بزو قداي زي مقوام يخسر يخاف زبل دي يزقس زولا سب زو قداي زي مقوام يخسر يخاف زبل بوليتيكا وصلحت لي يزقس زولا ويس منقست إثيوبيا بمولو زحاز قوامسي تقراي يطفي يزولا خاف زبل يزقس لذا أنا تخبل كذا ده لقوتو تفل عليه أب دسابة يهليو أو وسعي يهليو أب تقراي يهليو استفل عليه ودابتات بوليتيكا ويخونو زي بوليتيكا ودابتات بولك أيخون بودابة نزي تسعبيهم تخكل يكون نيلهم زوجوا قوامن وسانن مجلسن تقاميو تخكلي يزبر زلوا كبراتها تعاون الله جن أب بتعمو سنات قدات راح دوك بليه بقول عفت عبي نجر عفت جراند زخون قدات يخده زلوا صبو حزب تግራይ ካብ ትካላት ፋይናንስ ዝረኽቦ ዝነበረ ግልጋሎት ባንኪ ብሕፅረት ገንዘብ ብምቁራፁ ኢሉ እውን ሞተር ቁጠባዊ ምንቅስቃስ ዝኾነ ነዳዲ ደው ምባል ስዒቡ ብተወሳኺ ኣብ ዝቐረባ እዋናት ድማ ነደሞዝ መንግስቲ ሰራሕተኛ ትግራይ ዝውዕል በጀት ብምኽልኻል ትግራይ ናብ ሙሉእ ዕፅዋ ከም ዘእትዋ ይዝረበሎ እዩ በዚ ድማ ማሕበረ ቁጠባዊ ምንቅስቃሱን ስነ ልቦና ህዝቢ ትግራይ ኢሉ እውን ሰላሙ ክህወኽ ይረአ ኣለሞ ንምንታይ እዚ ዝግበር ዘሎ ካብኡ ተወሲኹ እውን ከም መፍትሒ ከዝቐመጥኹሞ ነገር ይህሉ ዶ ይኸውን ናይ ተዓብይ ነገር መፈጸሚ ናብኡ እንዲና ወሪድና ንሪኦም ዘለና ካብ ጥቅምቲ ወርሒ ጀሚሩ ናብ ትግራይ ዝመጽእ ፌደራል ግራንት ዝበሃል በጀት ክልላት ሲ ሙሉእ ዓመት ብዝተፈላለየ መንገዲ ናብ ፌደራል መንግስቲ ሃፍቲ ይክባ ፌደራል መንግስቲ ባዕሉ ሓደ ኢንቲቲ ኮይኑስ ባዕሉ ይኮነን ተሃፍቲ ሞቢላይዝ ዝገብሮ ተሃፍቲ ካብ ተፈጥሮ ሃፍቲ ይኹን ካብ ንግዳዊ ምንቅስቃሳት ይኹን ካብ ኢንቨስትመንት ይኹን ካብ ዝተፈላለዩ ካብ ኢንተርፕራይዝ ይኹን ካብ ዝተፈላለዩ መንገዲ ሃፍቲ ካብ ባይታ ናብ ሓደ ማእኸል ይእከብ ሓደ ማእኸል ምስተኣከበ እቲ ፌደራል መንግስቲ ክልተ ፓወራት ኣለዎ ኢለካ ኣለኹ አንተ ወይ እውን ፌደራል ስርዓት ናይ ማእኸላይ መንግስቲ ፓወርን ናይ ክልላት ፓወርን ኣሎ እቲ ፌደራል መንግስቲ ዘሎ ስልጣን ዘለዎ ሓላፍነታት ንሱ ንምፍጻም በጀት የድልዮ
እተን ክልላት ከዓ ክልተ ዓይነት በጀት የድልየን ሓደ ካብቲ ፌደራል መንግስቲ ዘለወን ብጽሒት የድልየን ካልእ ከዓ ባዕለን ሞቢላይዝ ዝገበሩ ሃፍቲ የድልየን ሕዚ ትግራይ ንውሰድ ብክልተ መንገዲ ባዕላ ሃፍቲ ሞቢላይዝ ከይትገብር ሃፍቲ ከይትጥሪ ተኸቢባ ተኸልኪላ ተጸቂጣ ትነብር ትግራይ ኢኮኖሚያዊ መዋቕራ ኣብ ኩናት ፈሪሱ ከይሓዊ ድሕሪ ኩናት ተኸልኪሉ ድሕሪ ኩናት ደኾይኑ ግን ድሕሪ ስምምዕ ፕሪቶርያ ተኸልኪሉ ካብ ፌደራል መንግስቲ ንኻልኦት ክልላት ከም ዝወሃበን ብጽሒታ ከይትወስድ ተኸልኪላ ትግራይ ጸላዒት እያ ትግራይ ክትጠፍእ ኣለዋ ካብ ዝብል መፈጸሚ ዝኾኑ ኣብ ኢኮኖሚ ጉዳያት መጽ ተለኻ እዚኦም ትረክብ ስለዚ ልዕሊ ኩሉ ትግራይ በጀታት ተኸልኪላ ኣላኩ ኣብ ወርሒ በቲ ብጽሒታ ናይ ትግራይ ብጽሒት ብወርሒ ከባቢ 20 ቢልዮን እንድየን ተንግዛዕ ድሓር ናይ ደመሃያ ገለታት ተወሲኹ እውን 22 ገለታት ቢልዮን ይበጽሓ ተናብ ትግራይ ዝተመደባ ብፌደራል ዝጸደቃ ማለት እዩ ስለዚ በብወርሑ ናብ 2.2 ከባቢ 2.2 ቢልዮን ከባቢ ናብ ትግራይ ክመጽእ ነይሩ ካብ ጥቅምቲ ወርሒ ጀሚሩ ክሳብ ሕዚ ለካቲት በጽሒና ኣለና ተደሚረን 2.2 ድየን 2.3 ድየን መጽን ሓንቲ ግዜ 8 ቢልዮን ሓንቲ ግዜ 6 ሚልዮን ማለት እዩ 600 ሚልዮን 800 ሚልዮን ካብኡ ሓንቲ ቢልዮን ትድመራ 2.4 ይመጻ ጥቅምቲ ሕዳር ታሕሳስ ጥሪ የካቲት በጽሒና ኣለና ሕዚ ናይ ዝወርሒ ሕዚ ዘለና ኣሎ 16 በጽሒና ኣለና ካብ 16 ክሳብ 20 ዘሎ ናይ ፌደራል ግራንት መልኣኽ እዩ ክሳብ ሕዚ ኣብ ካብ ጥቅምቲ ሕዳር ታሕሳስ ጥሪ የካቲት 5 ወርሒ 2.4 ኣብዚ 5 ወርሒ 2.4 ወይ 2.3 ክባዛሕ ብ5 እዩ ክመጽእ ዘሎ ይመጽእ ነዳዲ ዓሚኡ ጀሚሩ ናብ ሃገር ካብ ዝኣቱ ነዳዲ ናብ ሃገር ካብ ዝኣቱ ነዳዲ 1.4 ወይ 5% ከም ኢንፊዥን ጠብ እናበሉ ነተን ነውዚ ማለት ንሳተን መልኣኽሲ ነተን ነዚ ትግራይ ዘለዋ ናይ ፌደራል ትካላት እውን ኣይኣኽለአን ነተን ናይ ፌደራል ትካላት ንባዕለን ዩኒቨርሲታት ኣለዉ ናይ ቴሌኮሙኒኬሽን ኣለዉ ናይ ገልጣቶም ናይ ፌደራል ትካላት ንባዕሎም ስሶ ይኣኽሎምን ነገረካ ማለት እዩ ጠብ እናበሉ ይልኹ ነይሮም ብድሕሪኡ ሕዚ ሙሉእ ብሙሉእ ብሎክ ገይሮም ሙሉእ ብሙሉእ ተዓፅዩ እዚ እንታይ ማለት እዩ ነዳዲ ምክልካል እንታይ ማለት እዩ ነዳዲ ማለት ኣብ ሓደ ሕብረተሰብ ኣብ ከማና ዝበለ ዓባይ ሕብረተሰብ ነዳዲ ማለት ደምስር ናይቲ ኢኮኖሚ ማለት እዩ በቃ ደምስር ማለት እዩ ከምዚ ሰብ ብዘይ ደም ዘይንቀሳቀስ እቲ ኢኮኖሚ ክንቀሳቀስ ተኮይኑ በቃ ደም የድልዮ ኩሉ ዝንቀሳቀስ ብነዳዲ እዩ ነዳዲ የለን ኩሉ ነገር ደው ይብል ትራንስፖርቴሽን ደው ይብል ኢንጂናት ደው ይብል በቃ ኤቭሪቲንግ ደው ዝብል እቲ መብራህቲ ሓይሊ ብሃይድሮ ፓወር ዝሰርሕ መብራህቲ ሓይሊ ንባዕሉ ክሰርሖ ክትንቀሳቀሶ ተኮይንካስ እቶም ዝሰርሑ ሰባት እኮ ነዳዲ የድልዮም እንቀሳቀሱ ኣለዎም ንሱ ስታገይሮ ሓደ ግዜ ክትንቀሳቀሶ ተኮይንካስ እቲ ጀነሬተር ንባዕሉስ ነዳዲ ሂብካ ኢኻ ተንቀሳቀሶ ኤቭሪቲንግ በቃ ስለዚ እቲ ብየና ኣፍቲ ኢኮኖሚ ከምዚ ሰብ ደሙ ጠጦ ኣቢልካ ትቀትሎ እቲ ኢኮኖሚ ክትቀትሎ ተኮይንካ እቲ ደሚኻ ደው ተብሎ ማለት እሱ እዩ ትፍርዲ ብከም ዝበለ መንገዲ እዩ ናፍቲ ኢኮኖሚ ማዕት እዩ ቅድሚ ኩናት ማሕበረሰብ ንግዲ ትግራይ ኣብ ኢንቨስትመንት ኣብ ንግዲ ገለታ ዝተሰማረ ማሕበረሰብ ንግዲ ትግራይ ብልቃሕ ካብ ባንክታት ዝወሰዶ ነይሩ ትዛዓበየ ናይ ሃፍቲ ሞቢላይዜሽን ናብ ባንክታት ብግብሪ ይኹን ብሞቢላይዜሽን ናብ ባንክ ዘሎ ዕቋር ኣብቲ ቅድሚ ኩናት ናይ ትግራዋይ እዩ ትዝበዝሕ ማለት እዩ ትግራይ በቃ ስለዚ ብውልክዕ ኣብቲ ትራንዛክሽን ዓብይ ኣስተዋፅኦ ስለ ዘሎ ብዙሕ ልቃሕቲ ይወስድ ነይሩ ድሓር ኩናት ተኣውጁ ኮነ ተባሂሉ ናይቲ ንግዲ ማሕበረሰብ ኢንቨስትመንቱ ግዙዕ ዓነውነው ኢሉ ኩሉ ኢንተንሽናልስ ዓንዩ በጋጣሚ ዕላምኡ ዝስሓተ ጥይቶ ይኮነ ወቂወስ ኮነ ተባሂሉስ ተወሪሩ ወይ ከዓ ሓዋኣትይዎ ወይ ከዓ መድፋዓትይዎ ፈንጂ ተተኺሉሉ ዓንዩ ሕዚ ባንክታት ብብሔራዊ ባንክ ብመንግስቲ ኢትዮጵያ እዛ ተዋሂወን
كافت قدم خوينات جميرو كساع زحزي زلو 5-6 عامات عين وانا نايتي بعد عدا ولد ناي ولد كومباوند انترست زبال ناي ولد تدراريو تو محبرسب نقدسي يترف زلو بقى تعاديو بعلوس زي يخلو مالتي كالي عدا تزوسخ بعلو خالي عدا تعاديس نت عدا خفلو بزي يخل منقد بقى تجرايسي بقى تو حدا ناي نقد محبرسب ناي انفستمنت محبرسب نديونتي ناي ايكونومي عندي تأمز ملكت زلو شرحتات قد محزونا الإلال كان يرى دمتو يانا تتكالي دمتو يانا سيرتيفيكيت ايلن كاب برودكاست اوتوريتي زعم زبحال حدث كال ناي فينا منقس ايثيوبيا حدث كال زوها ورقات بهلونا بقى نايتي ايكونومي حدا اكال وي غزا نايتي امتكالات زسي مالتي تدليخا حدا معلت تلعلكا نغو خم مودكا مالتي ورقات صحيفكا بمولت بانك تأجدو كم مودكا صح نغو خا فتاتيشكا منم نغير يولني كاتب تحاسبكا تصدو زخونه سب ايسي بقى زخونه سب تلعيلوس اب شومنت 10 مليون حزبس دليوت يغبر بإثيوبيا سرعات بزعم زعزبا حدا سب تلعيلوس دليوت يغبر بقى كمتا مودو مالتي نتغراي زملكت كوريتا تلعيلوس بقى تغراي زملكت كلها ነገር ያጽያ ማለት كم زله كنتاتي يزلو تمفتح قل حزدو ابزي صحابك خلي مفتح كونتن هزون بروبوز كغبرلك تا مفتح سي افتا نطفات تግራይ تبينت افتا نطفات تግራይ زل علامات ملكت اندي عندي تفتح زلوا نسا خعت هزولكو تا مفتح تمسلني تا مفتح سي وا نزو ጉዳይ زي زملكت كلير مخان قلص مسكونكا قوان تحس مس حزب تግራይ توغن حدነት تفطر اب زخونه صلا اخا زبلكايو حزب تግራይ كطف زبلكايو سي بقى زخونه حالو يزغبرلكا ነገር كم زي لا تفلط ስለዚህ بزخونه መንገድ ነገር ክፍታህ እንተ ኮይኑ بزخونه ነገር ክፍታህ እንተ ኮይኑ ንስኻ መጀመሪያ حدነት ካተለተ ኩናት ከይመጽውን حدነት يدلي ሰላም ንምምጻ ሰላም ባል ዕውት ንምዃን حدነት يدلي ባላንስ ኦፍ ፓወር ሓደ ዝኾነ እዚ ሓደ ዝኾነ ማሕበረሰብ በቃ ንዋዕሉ ሰላም ከምጽ ይኽእል ክዕወት ይኽእል ሳርባይ ይገብር ማለት كفو انت قاطيمون بقى خلون يرغاغص يو ስለዚህ ዞንኮም ዚኦም ዘወሉ ጉዳያቱን አካል መፈጸም ናይ ተዓብይ አጀንዳ ናይ ተዓብይ ዕላማ ስለዝኾኑ ሶኢሎም ነንርሶም ከም ኬዛት ዝፍትሑ ነገራት ነዳድስ ከም ኬስ ተፈትሐ ነገር አይኮነት ንበይና በጀትስ ከም ኬስ ንበይና ክትፈትሐ ትኽእል ነገር አይኮነት ማራጽ አገለስ ከም ኬዝ ንበይና ክትፈትሐ ትኽእል ነገር ከም ኬዝ ነውይኑ ሶኢልካ ከም ኢቨንትስ ከም ጉዳያት ነንበለን ኬዝ አቤት ፍርድ ናይ ቤት ፍርድ ጉዳይ አይኮነት ሶኢልካ ናነጸልካ ና ቤት ፍርድ ወሲድካ ትፈትሖ ጉዳይ በቃ ኬዝ مرتعتات النحس كاسونا يبيت فرد قداي زو قداي ناي بوليتيكا علامه قداي سلازي افت بوليتيكا علامه ايت مسرتاو ነገር ተፈላላዩ ይዘለው ስለዚህ ፖለቲካው علامه መልክ خز ቅርጽ خز ህዝብ ትግራይ ከም ዘይጠፍ خرئي بዝኽእል መንገዲ ቁዋም حز መልክ ምስብሳብ حدነት መፍጣር ንሱት መፍትሒ ገረም ምስናይ ሐዋቢና ዘለው ቁራቲ ላቆም ማለት ህዝብ ትግራይ በዝኾነ ማለት በታሪክስ ጣም እንዲዩ አነ ይገርም እዩ በቃ ህዝብ ሲ በዝኾነ ብድዕ ማለት እዩ ኣብ ጥንት ዘመን እውን በጣም ሓያል ነይሩ ፍቲ ማእኸላይ ዘመን በጣም ከቢድ ዝኾነ ሃስያ እዩ ወጽሕዎ በጣም ከቢድ ካኡን ኣብ ዘመናዊ ከዓ ፍላይ زمودات 10 خفله زمن كاب 1980 كات دحر او كاب زناي درغ مقرا دحر كا حيل اكيو እንደገና بدك يلو استاغيروسي اب زخونه مواالس انت حيل يكون انت دكم ناب غوراوت زخونه عينت بدع زخونه عينت قيم زي حدا حزبي زحزم قوامات كا كل غزي متكلاو يوم بوليتيكاوي استودب حيل يحلو اي حلو بزي قدس متكلاو زخونه قوامات نوعلو زدلوس نخالطو يغبؤم يلو زحسب عينت زي
صبوعات نجارات تمصوت الله كفيت يقبل مو نمولو محبر سبيه كافل سؤال كرأيهم زم هايمانوتات بس لما يكون كريستنا هايمانوتات لحد محبر سب عم منفساوي هوتو أبسقاوي هوتو بتعم تقمتي نجارات يوم تبعي لهم مستحسوا أنا بتقرأ أنتم مصوت الله بقى تقبلوس بزي منهم كينات عالمكو أفتو استفطر الخباو قاس بخويناتكو إن بزح زصفافو بزي منهم بقى يبل صحف فيدال ولا تاريخ ولا كبر ولا ባህሊ ወሎ ሕርሻ ወሎ ኣብ ኩሉ ጉዳያት ተም ጽቡቕ ዝባሃሉ ምክፋል ኣብ ጎራብጡ ብዙኾነት ብድዕ ዓብይ ሓይል ኣለኒ ኢሉ ሙራር ዝባሃል ዘይሕሰብ ዓይነት ሕብረተሰብ እዩ ጻኒሑ ግን በቃ ዝኾነ ኣብ ጎራቤቱ ዝኾነ ሕይል ዝበለ ነገር ትፍጠር ተለ ግን ዘይኢዱ ከዓ ዝረክብ ማለት እዩ ዘይኢዱ ዓይነት ዝረክብ ህዝቢ እዩ ብዙኾነ ሓሊፉ ኣብ ዝኸም ዝበለ ዘመናዊ ግዜ ዋላ ካብ ጎራውቱ ከይተረፈ በደል ተፈጺምዎ እዩ ህዝቢ ትግራይ ግን በደል ተፈጺምዎ ከዓ ነዞም ዝበደሉ ኻስ ንዓንደቅ ቀጠቀጠና እንትበሃል ተለ ከዓ ኣይዕደምን በደልስ በበደል ማዕዝ ዝድሕን ኮይኑ እዚስ ካሊ ሓድሽ ጥፋት ክፈጥር ተዘይ ኮይኑሲ ማዕዝ ዝጠቅም ኮይኑ ከም ሓራስ ተፈጠሩ ልሂቃን ክሰሓቱ ይኽእሉ እዮም ኣብ ዝኾነ እዋን ተሰሓይቶም እዮም ግን ንሱ ንሕጊ ንፍትሒ ንዕርቂ ንምክሓስ ገዲፍካ እዩ ኢኻ ትኸይድ ንቕድሚት ይምኻር ዘዋፅእ ኣብ ኤርትራ ዝተፈጠረ ዝኾነ ነገር ከም ክፍጥር እዚ በቃ ኦሬዲ ሓደ ግዜ ዝተፈጸመ እዩ ሕጊ ክትክሕዶ ይትኽእልን ክተናእሶ ይትኽእልን ነቲ ዝተፈጸመ ግን ንሱ ንሕጊ ንፍትሒ ንተሓታትነት ንዕርቂ ንኻሕሳ ገዲፍካ ግን ንቕድሚት ንሓቢርካ ምቋዓስ እዩ ዝመርፅ ዘሎ ህዝቢ እዚ ስለዚ ምስ ጎራበቱ ከመይ ዝበለ ኩነታት ይሃልዎ ህዝቢ ትግራይ በብታራ ናብ ህዝቢ ትግራይ ዝመጽእ መዓትማ ናይ ተራ ጉዳይ እንተዘይ ኮይኑ ብዝኾነ አጋጣሚ ናፍቲ ካልእ ህዝቢ ምስጋሩ ይተርፎ ስኡልና ማለት ኣንሕና ክንመሃር ተለና ታሪኻት ግዛዕምዛዕት ትመሃር ተለኻ ናይ ኣውሮፓ ናይ ኣፍሪካ ገለታት ትመሃር ተለኻስ ኣብ ዝኾነ ከባቢ ዝተወልዕ ኩናት ኣብ ዝኾነ ከባቢ ዝተፈጸመ ግፍዒ ይሳገር እዩ ከምዚ እዩ ይላባሕ እዩ ገለ ናበልካ ብቲዮሪ ብታሪኽ ከምዚ ብሊትሬቸር ገለ ትመሃሮሞ ስኡልካ እንድሕር ዘይርኢኻዮ ብዙሕ ሴንስ ይትገብሮ ንሕና ግን ሕዚ ምንም ዓይነት ሊትሬቸር ከየድልየና ኣብ ተግባር ንሪኦ ኣለና 2013 ኣብ ትግራይ ዝጀመረት ጥፍኣት ክሳዕ 2015 ጥቅምቲ ወይ ግዛዕምዛዕ ቀፂላ ግን ኣብ ካልእ ከባቢ ቀፂላ ናብታ ጎረቤት ናብ ኣምሓራ ሰጊራ በቃ ናብ ኣምሓራ ሰጊራ ኣብ ኣምሓራ ዘላ ጥፍኣት እንድሕር ዘይተፈቲሐ ኣብ ኣምሓራ ዶ ይትብል ዝኾነ ናቶ እዩ ዝብል ዝኾነ ሓይሊ ክሊቕ ብፍጹም ክሰግር እያ ናብ ኤርትራ ምምዕዳው ጀሚራ ኣብ ትግራይ ዝተፈጸመ ጥፍኣት ናብ ኤርትራ ምምዕዳው ጀሚራ ኣላ ሕዚ ስለዚ ኣብ ዝኾነ ከባቢ ኣብ ዝኾነ ጎደቦ ኣብ ዝኾነ ዞባ ደሴት ኮይንካ ምንባር ደሴት ኮይንካ ሰላም ክትረክብ ይትኽእል ንባዕልኻ ካብ ሓዊ ዝከላኸለልካ ባሕሪ ማእኸል ባሕሪ ኮይንካስ ካብ ደገኩ ሓዊ ክመፀና ይኽእልን ክትብለ ይትኽእልን ስለዚ ናብ ትግራይ ዝመፅእ ጥፍኣት ናብ ህዝቢ ኤርትራ ዝመፅእ ጥፍኣት ናብ ህዝቢ ኣምሓራ ዝመፅእ ጥፍኣት ናብ ካልእ ዝመፅእ ጥፍኣት ናብ ኩሉ ዝመፅእ ጥፍኣት እዩ ናብ ኩሉ ዝመፅእ ጥፍኣት ስለዚ ኣብ ሓደ እዋን ዝፍጸም ጥፍኣት ከዓ እንድሕረኡ ካት ዘይገርካዮ እንድሕረኡ ዘይቆሪፅካዮ ተሳጋሪ ብዝኾነ መንገዲ ናብ ዕንክሊል ናብ ቪሸስ ሰርክል እዩ ዘእትየካ ስለዚ ህዝቢ ትግራይ ምስ ጎረባብትና ከመይ ዝበለ ነገር እዩ ዘድልየና ሕሉፍ ኣይንክሕዶን ሕሉፍ ብዜሮ ብኔጌቲቭ ኣይነባዝሖን ከም ታሪክ ብልኩዕ ይቕመጥ ከም ታሪክ ብልኩዕ ይቕመጥ ማለት ክስነድ ጥራሕ ዘይኮነስ ፍትሒ ልዕልነት ሕጊ ተሓታትነት ክረጋገጸሉ ካብ ዝተበጊስካ ዘላቕ ዝኾነ ሰላምን ጉርብትናን ብዝፈጥር መንገዲ ከዓ ናብ ዕርቅን ካሕሳን ከይዱ ክዕጾ ኣለዎ ንቕድሚት ናይ ሓባር ጥፍኣት ክመፀካ ስለ ዝኽእል ምስ ጎረባብትኻ ስኒት ምግባር ብዝተፈላለየ ታሪክ ብዝተፈላለየ ማሕበራዊ ምትእስሳር
ዓብይ ታሪክ ዘለዎም ህዝብታት እዮም ኣብዛ ከባቢ ዘለዉ ህዝቢ ኤርትራ ህዝቢ ትግራይ ህዝቢ ኣምሓራ ህዝቢ ዓፋር ህዝቢ ኣገው ኣብዙ ኢትዮጵያ ዝበሃል መሬት ሲ በቃ ስቁሉ ልዕሊ መሬት ዝርአ ታሪክ ልዕሊ መሬት ሲ ዝርአ ስቁሉ ኣልሽካ ተመራሚርካ ገለ ዘይኮነስ ባዕሉ ኣብ መንገድኻ ዝፀንሐካ ብዝሓለፍካዮ መንገዲ ኩሉ ዝፀንሐካ ታሪክ ኩሉ ዝኾነ ነገራት ብሓባር ዝሰርሑ ህዝብታት እዮም እዞም ህዝብታት እዚኣቶም ሕዚ ንንባዕሎም እናተጓነፁ ብሄራዊ ኣጀንዳ ከይህልዎም ተገይሮም ኣለዉ ይድለዩ ኣለዉ ናይ ባዕሎም ናይ ምጥፍፋ ኣጀንዳ ክወሃቦም ዝተናዓቁ ህዝብታት ኮይኖም ኣለዉ ናይ ምጥፍፋ ኣጀንዳ ትግራይ እንተኸይድካ ትግራይ ብትግራዋይ ኣምሓራ ተኸይድካ ኣምሓራይ በኣምሓራይ ኣገው እንተኸይድካ ከምኡ ዓፋር እንተኸይድካ ከምኡ ካብኡ ከዓ ነንባዕሎም ቶም ብተሳጋሪ ከዓ ትግራዋይን ኣምሓራይን ትግራዋይን ዓፋርን ትግራዋይን ኤርትራን ከምዚ እናበልካ ማለት እዩ በቃ ስቁሎምስ ኣብ ከምዚኣ ዝበለት ንእሽተይ ጎደቦ ተቐርቂሮምስ ኣጀንዳኦምስ ናይ ምጥፍፋ ናይ ቂም ናይ ምብላዕ ክኸውን ካብ ትምህርቲ ካብ ዕብየት ካብ ልምዓት ካብ ግዛዕ ተነፂሎም ፖለቲካኦም ብጣዕሚ ፀቢብን ናይ ምጥፍፋእን ክኸውን ዝተፈረደሎም ህዝብታት ኮይኖም ኣለዉ ስለዚ ነዚ ቋሒልካ ምርኣይ ቅልዒልካ ምርኣይ ስለዚ ነዚ ተሰጋሪ ብዝኾነ ኣብ መንጎ እዞም ህዝብታት እዚኦም ሰናይ ዝኾነ ጉርብትና ናይ ምትሕግጋዝ ናይ ምትሕልላይ ጉርብትና ክትሓጋገዙ ክትሓላለዩ እንተለዉ ስቁኢሉ ኣብትናህና ዕድመ ኣብትናህና ዕድመስ ደርጊ ዝመስል ኣብ ኣፍሪካ መንዳንኡ ዝበለ ሰውበላ ዝኾነ ስርዓት ገደለቱ እዮሞ ሕዚ ንኻሊእ ከምኡ ይኹኑ ይኹንኩን ዝብል ዘለኹ ክትሓባበሩ ተለዉ ግን በዚ ደረጃ እዚኦም ኣብታ ናህና ዕድመ ናይ ኤርትራ ናይ ኣምሓራ ናይ ትግራይ ሓይልታት እኮ ብሓደ ወፊሮም ታሪኮም ሙሉእ እውን ከምኡ እዩ ናይ ምጥፍፋእ ታሪክ ኣይኮነን ዘለዎም ስለዚ ኣብ ዝወሃቦም ናይ ምጥፍፋእ ኣጀንዳ ከይፅመዱ ክጥንቀቑ ህልውናኦም ድሕንነቶምን ኣረጋጊፆም ክወፁ ብዝኾነ ብድዕ ብዝኾነ መንገዲ ከዓ ናይ ካሊእ ኣብ ልዕሊ ካልኦት ከዓ ጥፍኣት ከይብይኑ ምጥንቃቕ የድልዮም ስለዚ ህዝቢ ትግራይ ከመይ ዝበለ ጉርብትና የድልዮም ምስ ኤርትራ ምስ ሱዳን ምስ ዓፋር ምስ ኣምሓራ ምስ ኣገው ምስ ቅማንት ምስ ኩሉ ሰላማዊ ጉርብትና ዝሓለፈ ብሕጊ ብስርዓት ዝዕፀወሉ ንመጻእ ግን ሰናይ ጉርብትና ርሁብ ጎደቦ ናይ ልምዓት ናይ ሰላም ናይ ዲሞክራሲ መጻኢ ኩነታት ክፍጠር በቃ ብፅሒቱ ዝፃወተሉ እዚ ንምግባር ከዓ ምቅራብ ህዝቢ ንህዝቢ ምቅራብ ፖለቲካዊ ሓይልታት ምቅራብ ኢሊታት ምቅራብ ምዝርራብ ምርድዳእ ኣፍቶም ዘጓንፁና ዘጣፋፍኡና ዘይኮንካ ካፒታላይዝ ትገብርስ ኣፍቶም ዘራኽቡና ኣፍቶም ንቅድሚት ዝወስዱና ኣፍቶም ወለዶታት ዘቐፅሉ ኣፍቶም ዓበይቲ ንቅድሚት ዝወስዱና ጉዳያት ትኩረት ጌርካ ንቅድሚት ትሰርሕ ናፍታይ መወዳእታ ናቐርና ውዕል ኩንተራ ብህይወት ደው ኢለሉ ማለት እዩ ማለታይ እዚ ብጣዕሚ ከቢድ ሕቶ እንድዩ ማለት መልሶ ይኮነን ከቢድ መልሱ ዘይኮነ ከቢድ ሲ ክትብሎ ከቢድ ክትብሎ ይከብደካ እምበር ተሓቂ ይኮነን ከቢድ ተሓቂ ፍሉጥ እዩ ክትብሎ ግን ሓላፍነት ምውሳድ ስለ ዘድሊ ይከብደካ ማለት እዩ ማለት ስምምዕነት ፕሪቶሪያ ስምምዕ እንድዩ ስቁኢሉ ስምምዕ እዩ እኮ ግን ስምምዕ ህይወት ዝህልዎ በቃ ማለት ሲ ቪያብል ዝኸውን ውፅኢታዊ እንትኸውን ተሎ እዩ ውፅኢታዊ ምዃኑ ማለት ሲ ኣብቲ ውሽጡ ዘለዉ ጉዳያት ተኽሲ ደው ካብ ምባል ትጅምር ሞ ካብታ ተኽሲ ደው ምባል ትጅምር ሞ መወዳእታ ግን ዘላቕ ሰላም ተረጋግፅ ኣብ መንጎ ተኽሲ ደው ምባልን ኣብ መንጎ ዘላቕ ዝኾነ ሰላም ምርጋፅን ብጣዕሚ ብዙሓት ነገራት እኒአው ብጣዕሚ ብዙሓት ዝስርሑ ስራሕቲ ኣለዎ ማለት እዩ ስለዚ እዚኦም ኩሎምስ ኣለዉ ዶ እዩ እቲ መሰረታዊ ነገር ስለዚ ኣነ ናፍታ ብይን ቅድሚ ምምፃኢ እዚ እዩ ቅድሚ ምባለ ተወሰነ ነገራት የኽብል ዝደሊ ተኽሲ ደው ኣቢላ ስምምዕ ፕሪቶሪያ እታ ደው ዝበለት ተኽሲ ግን መንግስቲ ኢትዮጵያ ናብ ትግራይ ገፁ ምትኳስ ጀሚሩ ኣብ ደቡብ ብድሮን ተኪሱ ኣብ ጸለምቲ ነዊሕ መዓልታት ዝወሰደ ተኽሲ ናብ ትግራይ ገፁ ከፊቱ
ኣብ ማእኸላይ ትግራይ ኣብ እንትጮን ከባቢኡን ብድሮን ሲቪላት ኣብ ማእኸል ከተማ ከይተረፈ ብድሮናት ቀጥቂጡ ተኽሲ ደው ምባል ዝነበረት ኣፍሪስዋ ተኽሲ ድሕሪ ደው ምባል ዲስኢንጌጅመንት ትባህልላ ደው ምሰበሉስ እንደገና ናፍታ ተኽሲ ከይምለሱስ ተመው ተኽሲ ዝነበሩ ሓይልታት ዲስኢንጌጅ ታያ ክኾን ዝኽእል ምልቃቕ ካፍቲ ግንባርስ ክተላቀቆም ኣለካ ቶም ሓይልታት ቶም ዝተኸሱ ሓይልታት ክተላቀቆም ኣለካ ምልቃቕ ተፈጺሙ ነይሩ ሕዚ ግን ብእዝታት እንደገና ኢንጌጅመንት ተጀሚሩ ነይ ምልቃቕ ዝነበረስ ምምጻእ ናፍቲ ግንባር ኮይኑ ብንእሽተይ ሓይል ዘይኮነስ ብእዝታት ማለት እዩ ካብ ምዕራብ ትግራይ ጸለምቲ እዚ ናይ ኣገው ስቆጣ እዚ ናይ ወሎ ቆቦ ብምሉእ ጀሚሩ ክሳዓፋር ትግራይ እስክንድታት ትኽእላ ተቀድም 360 ዲግሪ ነይራ ብኤርትራ ግዛዕውን ስለ ዝነበረ ንሳ is becoming impossible ስለ ዘይተኻለ ጥራሕያ 360 ዘይኮነት እምበር በቃ ታትካል ኩላስ ክባ ኮይናላ ዲ ኢንጌጅመንት ኮይና ካፍታ ዲስ ኢንጌጅመንት ኦኬ ኣውሽጢ ህልውና ድሕንነትን ህዝቢ ትግራይ ንምርጋጽ መሰል ቶም ሰብኣዊ መሰላት ናይቲ ህዝቢ ውሕስ ጌርካ ቶም ዕጡቃት ዛዕምዛ ኣውፂኻ ገለታት ህዝቢ ትግራይ ናብ መረበቱ ምምላስ ናብ ሕወየትን ዳግመ ህንፀትን ምእታው ገለታት ትዝበልናዮ ህዝቢ ትግራይ ኣብ ትሕቲ ገዛእቲ ክነብር መረበቱ ክቆራረስ ህዝቢ ትግራይ ክብተን ማሕበረ ኢኮኖሚያዊ ሕወየት ክመጸሉ ዘይኮነስ በጀት ክዕፀ ነዳዲ ክዕፀ ማሕበረ ኢኮኖሚኡ ክደቅቕ ገለታት ኣብ ሰዓት እዚ ልዕሊ 1.2-1.3 ሚልዮን ህፃናት ካብ ትምህርቲ ወፃእ ኮይኖም ክብተኑ ኣዴታት ከይሕከማ ሕሙም ከይሕከም ገለታት ምዕፃው ኮይኑሎ ፖለቲካል ዳያሎግ ዝርርብ ገለታት እቲ ስምምዕ ፕሪቶሪያ ዝነበረ ንፖለቲካል ዳያሎግ ዝወከለ ውድብ ሕጋዊ ሰውነቱ ምኽልካል ናብ ዘላቕ ሰላም ገለታት ዝኸይድ መንገዲ ንዑ ብምዕፃው ናብ ኩናት ናብ ተጻውኦ ዝኸፍት መንገድታት ንዑ ምኽፋት ነቲ በርታት ክዕጾ ጀሚሩ ዝነበረ በርታት ምኽፋት ስለዚ ስምምዕ ፕሪቶሪያ ኤቱዚ ዝተቐመጡላ መሰረታዊ ነገራት ሓሳሲልካ ኢኻ ትስእኖም ከም ተብቲ ሓንቲ ወይ ዝበልኩኻ ኣብቲ ሕገ መንግስቲ ሲ ካብቲ ኣርቲክል 1 ጀሚራ 906 ገለታት ዘለዋ አንቀጻት ይደንቀካ ኣነ ናይ ሕጊ ተምሃራየ በቃ ማለት ሲ ስኡሉስ بتجبارس كميل دنجاجتات كم فرس كم تريو مالتي بتمساسا لنفط سمم بريتوري حدا جزي يملس تايكون زي تنخ أنا جري اللي كاتم ملس زي تنخ أنا جري ترخولن سلزي حداش تاش أبيلويو من قصة إثيوبيا حداش تاش أبيلوي جن أو كم زوال سمم كم زوال أجمعات يقعدوا ميهم سؤاله كم إنساس حدا سمم عسي مسموتاس يقبر أيقونه سمم نايزر وصيت نديو بخمس زبالة من قد كوا خهس خفرس زي نوران تخونه جن الدلات جن كله يخول يوم مالت سي إذا كله نايت فات من قد سي بو عوض كم زي مز مالت من قصة إثيوبيا سي بتحز وزنها من قد ما تفعت يخص خز البر عوض كم زي خل بقى تفعت كوسخي خليو جبان كوسخي خليو جن بوخ عصي خلنا نعم نتايب اللي مسلكه بتعبي يقرم زنا إسرائيل لنا إيران نقل مسجات أما ونحن خمسين نحسب نيرنا نتوم راح تس قديموا منا توم إسرائيل نتوم راح تس هذا مكينة أمديو بيرو أمديو وجاز أمديوس تب لهم ويزخنا نجار تجبر ما تطفئهم عينات يولو مالت هو سو مجاري كالي خونيو أي كالن كولي كالن دقزع زخون منقصيو تعت قولوا قالتات صوات نص مستقبر خ مالت نايت هزو حتى خ مسمر حق طفي مالت ديو مسمر حق قبري مالت ديو مالت مسمر حق قبر حتى تزهلي كجوري خلي جن ناي هزو تقرأ حتى فتحوا حتى ناي لون حتى ناي منبار حتى ناي مسال عرسو صان حتى صل زخنة مسمر حق قبري خلي
بسول مسمار حد خد قوري تخيل سلازي بقى أنا بتعمي تحسوت اللي خايدنك أكايو سلازي هذا منقص إثيوبياون تفعت كوس يخون يخيل قالتات جبر يخيل كتكوس يخيل كذا وخا بقى بزح بدلات كتسمي يخيل دغنا حزي كافتو زغورو جونوسايد تمايروت جونوسايد كعصف يخيل كاب عالم تفعت تكنولوجي تعاطيقوت كاب كوس خلي يخيل جبن بدل كوس يخيل مو تافت حاوي تحطو حزب تግራይ ዘላ ፍትሓዊ ትሕቶ ከመይ ገይሩ ከቀብራ ይኽእል ህዝብ ከም ህዝብ አጥፊውስ ንሱስ ከመይ ገይሩ ነዚ ሁሉ ክገብሮ ይሓስብ ኣይኸውንን እኮ ስለዚ ታይኽ ብለካ ደለ ታስምምዕነት ፕሪቶሪያ ትንምዋሉ ይኸብድ ዝበልኩኻ በቃ ስምምዕነት ፕሪቶሪያ ፍሪስዎ እዩ ሃደሽ ተሸቢልዎ እዩ ግን ከም እንስሳ ከም ሰብ ገለታት ስምምዕስ ሙት ኢሉስ ዝቕበር ነገር ኣይኮነን كمزو بقى أو حكمنا أو صنع أو intensive care زعتوا أو إيش زعتوا بتعمي ك تريد غير كحكيم كايو ترى كاس الحين كايوس كتقاملوا النجار غير أي زوصله الذي أو intensive care له بتعم خبيب بصنع حاميمو درجة هلونا زي ولو درجة بس حلو سمع بريتوريا كلهم نجارات فريسومس درجة فيش كازس بمنجس ناي سراويت إثيوبيا خمسة أيلو أب تجراي كمزي أيلو تقريبا له ግን እሱ ከምዘ የዋጽእ እዚ ኹይናት እዚ ከምዚሉን ተተወሊዑ በቃ ከባቢያዊ ጥፋት ናይ ኢትዮጵያ ጥፋት ማለት ህዝብ ትግራይ ውን ከቢድ ጸገም ዝፈጥር ንትግራይ ከም ትግራይ ኣብዙ ጎደዎ ዝኸባቢ እዚ ዓብይ ምምስቕቃል ዝፈጥር ክጅምር እምበር ክውድእ ዘይትፈልጦ ዓይነት ነገር ስለ ዝኾነ ዓለም ውን ማለት ማሕበረሰብ ዓለም ውን ተረባሪቡ ካልኡውን ተረባሪቡ እስክነድሕኖ ንኽእል ዓይነት ነገር ገይሩ ይርድኦ ክነድሕኖ ንኽእል ኢና ዝብል ተስፋ ይቆረጽኩን ምክንያቱ ከም ውድብ ይኹን ከም ጊዜያዊ ምሕዳር ገለታት አይና ንሓስብ በቃ ናይ ሰላም ስምምዕነት ሲ ዝኸፈልና ከፊልና በቃ ክጽንቀቕ ሰለዎ በአና ገጽ ሲ ዝኾነ ስሕተትስ ክትርከብ የብላን ኢልና ስለንሓስብ سمعنا بريتوريا فريسة أيها الأخوة نمبالو تخكلي أي خونن زفرس أكل إنها اللوا سمع بريتوريا يلا نيلكاخت وجه بوجن تجراي جبوا أي خونن politically ون correct يكونن سمعنا بريتوريا أنت أي جورولون بنجس إثيوبيا سمعنا بريتوريا أنت أي جورولون تيلكاني تعم قليل خونت ملسن موالونا يخبدن يفرص الله يبلا كمالتي نحن عجن كلنا دوليو كنا نحنا يجب أيو نسوم رحاني يون ما بقى إثيوبيا ما بقى مالت منجست إثيوبيا خون إثيوبيا بعلات خون إثيوبيا خم إثيوبيا تخون تجراي يخون زخبابي بصرو زخبابي كدحن ما تسمى معنات بريتوريا أنا بطء من ملاسي نوعهم حوائي تمرحاني نسو زي حوين تقولوا أبزلاتات وسخاتا مالتنا إثيوبيا قدايون طعم خبيدي زجورز بالأمنات يزلنا أنا